قلتها لها مناتو أنا ولا معك سنين سوتي يتحازو ويكا مسنا فاميلي ويتفضل عرفت كلنا نهمنا وحدت بجمهور حزبنا عبدك عبستت عدل تدكنا كان خعبت فتت كانت يدينا نورا نمكان انت بكيسا نغلو تعكوف كتسقن كتك كسانا نعلوف ما انت بكيسا نغلو تعكوف بخلتو كله قصاته كمنا يا دماته نغلو تترنه كتاته بايتا ولدونا أمازن الصادق حلنا نكدو أمازن نكدو سلام كم يابسيكم كبرى تعزبتي كبروحنا كتابان تخطط مدى محسن دميون كم تدمد كبرى تجايشنا أبالات محسن حزنا قريبنا لنا زعباء ولنتاوي زبل أرستي حزنا مثل لنا ولنتاوي كم تدمد مالتي بالسنة تكبر كما كان حدا حبرة السب نخونخ نخال زيجا جون كأبالاتنا كأبالات بعبيتنا خنجمر أتوتاديش مثلا نحن نخونك كمعابي مسعابي كمنشتي قرب زعبا ولن توزبل بأخا خنجمرينا نحر على هونك نراها قرب مدرا يعني اللي أمان مجمرة حولكم أولا كميك أنهم سيسا يرجع سلاماوي أوبيت سلام يرد كميك أنهم كمون كلكم سمعتنا كميك أنهم كلكم أبزز اللهم سلام سنة نغرب كم تقول جزيها جزيهم يبكم أبزز مسؤول لهم نحن زي بأخهم سلزي لنا هلا سلزي سمعنا تعمينا نمسجل مالتي سلازي حتصير زبالة بزعباتي أهجرام واحد سدتنياتات ويولن بأهجرام واحد ولنتنياتات يعرتا كم زخل لكم مستخدات لكم حتى قالت صحفاتهم زوج صاحوا إيمانتي انت عايز بالحجي بفلاي عبزو وانزل لحلي مليونات إذا آخر السبات بعالم لاخو درجة عم تحجازن سبعونة نهزبن نزامدرن بولنتا كم زواسو عبت مجلس يمالو كابز بمبقاش خاتي حموشتا تحساس نبع عالم درجان زلو ولنتنياتات زيادة أفلوت أنا محابي ناي ولنتنياتات أتي عبر كوتاناتاتهم عم معبال كونه سلام زلو أستوات صوز قبرو تفرلات نتن محابي بلنا لذا خمس الرحو ناي زي عامت زي حيزم مزلون تاي حدا كل سب حباراو السجون تزلو حيلي أفلوت أم حبيب المعيش لذا كل سبسي بحبار كوينو حيلو ناف حدا أفلوت أزلو السجونتي نخيليو كان انتاي بلو كل سبسي ورنتنيان تزخو نير كل سب عالمنا زحشت مهانة نيراي لنا لعلي 8 مليون النخون ولنتنياتا كم زخنا غيرنا منحسب لنا لما كلهم عالم نبرت مالي كم ولنتنياتا كنا منحسب نخل سب زخون مقبن تمرتن صوريا كبابي صبوت عنا نخل زحقوفن سلاماون حبرت سبات كمون كالب كمون زعام السولو نجارات يخيلي بلا كامل تعمل استاجرك استاجرك كم عارفين أجداس مهانو سبات كأننا نحرهنا كنت حاجة كنا ما لا لقينا عبد المدرخم مسألة كم سبات كنا نبري الحبران هذول قالوا ولنتنيا مهان عمل العالم نما حبراون قطباون عكاباون سجمات نمفتح دخل عبي ميشي لنا عالم كبيت بدوها تحصل زجات أما مبزحته جزء كم زخلاتنا نريو قدامنا ولنتنياتات يوم زحج أبزخنا زجات مرأي وهم حدا قاعد كل ديو نايت فترة سجمات ديو بدي لهم زخل كل زي خد حلم تايم ولنتنياتات يوم لازم ولنتنياتات أب أزيو
فتنا صنكرون كناتات قلولاو وصل كناتاتن يوم قدام نزولنا عمترشا بمجلسي ناي وانا صحفي ناي حبرات حجرات نسا عم بيبقى أمانة انت يزبل أبزع قداسيت مع التزيع كلهم سبات نخلهم سباتن نزع النبرنا بلانيتن زحاشي متى نمقرات حيلهم كم زلقحو المقبار እንደገና نتأمامن ኣብ ኩሉ ቦታ ምዝርከቡ ወለድተኛታት ከዓ ደው ንበል ይብል ማለት እዩ ዋና ጸሓፊ ናይ ሕብራት ሃገራት አንቶኒዮ ጉተሬስ ይዕነል ኣማነ ቅድሚ ናብ ኣባላት ማህፀን ምኻደይ ታድሽ ናባኻ ቁርብ ምክንያቱ ብኣኻ ዝጀመርና ብናትባት ካብ ተመክሮኻ ቅድሚ 70 ዓመት ጌርካ ኣለኻ ናይ ወለንታዊ ትምህርቲ እውን ተማሂርካ ዝቐረባ ግዜ ንምንታይ ኢኻ ተማሂርካ ወለንታዊ ምክንያቱ ሲ እንታይ ክትሕግዝ ኢኻ ቅድሚ ሕጂ ዝሓገዝካ ኣይወሓድን ዶ أنا حقي المزرعة نمتى أتي بزناي بفلاج على الحلف 10 عام كم ولنتنيا وهنا أكثر كلهم ببس حس بدتنيا تاع عبز مطل وأنا هولندا مالتي بفلاج يرتران ببس حمس مطل كل سب حاجز كن حجز اللي وصلتهم كذا حد مالتي فلذي أنا نتاي تمنيسة نرسل من سدتنيا سلوك هونكو حطهم سبع شمنتن كم سدتنيا زي متصاحية مالتي ስለዚህ ናምንታይ ተመሊሰ እታ ኣነ ስደተኛ ኮይና ክመጽእ ከለኹ ሲ ዝሓገዙኒ ብወለንተኛ ዜጋታት ደቂ ዝሃገር ነይሮም እዮም ስለዚ ኣነ ከዓ ድሮ ወዲ ዝሃገር ዜጋ ኮይነ ኣለኹ ማለት እዩ ስለዚ እቶም ብባህለይ ብልምደይ መልክዕ ዘይፈልጡኒ ደቂ ሆላንድ እኳ ተገዲሶም ብወለንተኛ ንዓይ ዝሓገዙኒ ሲ ስለዚ ናተይ ተራ ናይ ግድነት እዩ ብዝብል እቲ መጀመርያ ነቶም ኤርትራውያን ንምሕጋዝ ኣብቲ ቀጥታ ቤት ፅሕፈት ከይደ بحكي هذا عاطفهم عليك سلازي كابزي زبقس بزيادة ها سدتنيان تايم قانون سلازي رد أن مجمّر يا مسمى صاحب زغون حاجر حدش كل نجار حدش نعخا وحد تاب عنقا ولا نسوت راجع يكونون ورد عد خاطر كل حوم كم سب نعخا زي مسرع كل صح دلني سلازي أبز خاب حلوقس إنه كم زمصو من ساعة دكاي زغون نعم بوحلو اللوخن تدعي لسي نعمن حبي يستعيه بامي ولا قال خي ببركو مسوم تلوه بخمزة الجمرة مالتي سلازي دارجة 10 عامات كوينو على حدا تكال مالتي زغل كله تملوك زين 10 عامات سلازي بخمزة الجميرة جانا هاوت الله سلازي بخمزة الجميرة أمانة كبرت حبلي تادش نيافلو أوراق كم زرخب كون تحدثنا لنا زعبو دحراي كل صنيخة نبحواتنا حدث كونسيون سنة زلوا سي حفتي نباخي تمسك من البت بلسو خونو خدي تعدش من البت وسخي دحر الله خينو نباخو كحل طبعا من ولنتاوي عم مزال على فرصة انتاي يعني اللي أمان حوي نعي ولنتاوي سرح مسرح دلك كاجزي بدك عليك تاوان كاتا ساعات كاتكون 5 ساعات 6 ساعات سي ني نتتنبر العدين حبرة السبكة تادل لك تاوان جزي خامو فاي مالتي إذا أنا بتي كابتنا تسمكرو مالتي بتي عين سدتني خون كابتنا تقلها هذا عدي بتفعل على من قدي حاجات تركبها أبدو زحها ولنتاوي كم تشاريتي نبلو على الإنجليز كزارب تخينه بولنتاوي دكايد محبرات يوم دلو جزي أمو فيوم لتسدتني عدي حبزو إذا تفعل على من قدي لو أنا كم تمكروجن مجمّريا لهم إحسان قلنا عمت كم ولنتاوي جزء سلد نبرني سلدنا خوين سلد متأخو كوفي اللي جزء سرح جمر كله من بريتش فايت كروسيا أي مكان عاد إنجليز مالتي بس خا أنا عابي من قدي كفيت اللي ما بالكو إذا خا ولنتاوي خنكاس جزء خا توفق لها هذا نتوقع ما حيش خانك خال أي سبب راح بخانك جزء خا كاب ورقة المسألة مسألة تخيلني عقبة ورقة كفيل كقليل الكهف في صبي موسى قلنا كهف جزها يبل عايز لا تتقمني دقي منها دله بس يحله هجينا تحبط السبناسي اتي ولنتاوي جزء خا ما هاتي كل من تاي أقدر داخل كم دلو هل أنا قد كا أستثنى ولا دلها عادي بس دلك كا بس كلنا منها نتوه ولا نامو جزء خن نخالق خن حجز مفتانسي أقدر داخل خون سمعني نعاقة معدي لخونك هذا ساعات كتوفي الكحيبك نعسة ساعات دخون فلسطين
ረኺብካ ኢኻ ሒዝካ ትመፅእ ስለዝኾነሲ ኣገዳሲ እዩ ምበልኩ ክብረት ሃበለይ ሲሳይ ሓፍትና ኣብ ዓዲ እንግሊዝ ከም ዘለኻ ሓቢር ክንፀኒሕ ናብ ኣብ ዓዲ እንግሊዝ ከነዛውሮም ኢና ብዞም ተዓዘብትና ንምንታይ ቅድሚኡ ካብ ሆላንድ ኢና ተበጊስና ሕጂ ዓዲ እንግሊዝ ከይና ኣለና ናብ ሽወለን ገፅና ክንከይድ ዕቑቢት ሓውና እንድሕር ምሳና ኣለኻ ኮንካ ሓደ ዓይነት ሕቶ ይሓተኩም ንኩላትኩም ምናልባት ዝተፈላለዩ መልሲ ክትቡን ማእንታን رغم اني ولنتاو አበርክቶ ኣብ ምምዛን ሕብረተሰብ እንታይ ኣለዎ ስኻ ከም መንእሰይ መጠን ምናልባት ምስቶም መንእሰያት ብዝያዳ ብኣካል ቀሪብካ እውን እቲ ናቶም ሽግር ተዓዚብካ ስለ ዘለካ እንታይ ክትብና ትኽእል ይቀኒየለይ ኣማን ሓወይ ቴንኪዩ ቀኒየልና ኩላትኩም ኣባላት ማህፀን እንኳ ሓጎሰካ ታድሽ ብሉፅ ሰብኣይ ብሉፅ ኣቦ ኣብነት ናይ ወለንታ እዩ ማለት እዩ ዳብል በዓል ኣብዚ ኖሚኔት እንዳገበርናየስ ብዓብዪ እቶም ዓድኻ ኖሚኔት ገይሮሞ ማለት እዩ ሰሚዖምና ግዲ ኮይኖም ሕሹኽ ክንብል ማለት እዩ ስለዚ ብጣዕሚ እየ ተሓጒሰ ኣነ ማለት እዩ ኣመንኩን ትማሊ ማስት ንዛረብ ነርና ሶኒ ብዛዕባ ንዕልል ነርና ስለዚ ብሓቂ ከጋጥም ስራኻ ተሐጎስካ ማለት እዩ ናብ ታሕትኻ ክምለስ ኣማን ሓወይ ወለንታ ዕዮ እዩ ንዓይ ማለት እዩ ስራሕ ዝበሃል ኣሎ ደሞዝ ከምፅእ ዝኸዶ ማለት እዩ ግዴታ እውን ክኸውን ክእል እዩ ግድን ትፈትዎ ማለት ኣይኮነን ትሰርሓኻ ትሰርሕ ኣለካ ኣብዚ ዓለም ማለት እዩ ኣብ ዓለም ክሳብ ዘለና ኣብ ምድሪ እኳ ድላይ ኣይኮነን ኣብ ዓለም ግን ክንሰርሕ ኣለና ኩሉ ዝኽፈል ኣሎ ገለ ኣሎ ማለት እዩ ዕዮ ግን ማለት እቲ ብሰልቲ ዘይትረኽቦ ደሞዝ ብወለንታ ኣገልግሎትካ ትረኽቦ ሓጎስ ምልኣት ዕረፍቲ ትረክብ ማለት እዩ ሓካሕሽ ክሕገዝ እየ ዝመፅእ በቃ ክሕግዝ ኢለ ምሳ ሓሲበ ይፈልጥን እየ ኣነ ማለት እዩ ባህ ክብለኒ ክዕርፍ እየ ዝመፅእ ከም ዕረፍቲ እየ ዝወስዶ ዕዮ እዩ በቃ ዕዮ ከዓ ደስ ዝብለካ ነገር እዩ ኣብ ውሽጥካ ዘሎ ነገር እዩ ስለዚ ነዚ ረሊስ ክትገብር ትመፅእ ባህ ብለካ ማለት እዩ በትብል ትኽፈል ካልእ ዝኽፈል ኣሎ ማለት እዩ ብሰልቲ ዘይርከብ ኖ ክኽፈል እየ ዝመፅእ ሓካሕሽ ምናልባት ነፍሰ ፍትወት ከይትመስል እምበር ኣማን ሓወይ ኣብ ምምእዛን ሕብረተሰብ ኣገዳሲ እዩ ወለንታዊ ስራሕ ማለት እዩ ኣብኡ እዩ ዝህነፅ ሕብረተሰብ ብምልኡ ህንዲ እንተሪእና ንኣብነት ጋንዲ እንተሪእኻዮ ብወለንታ እዩ ጀሚርዎ ማርቲን ሉተር ማዘር ተሬዛ ፈጣሪ ባዕሉ ብወለንታ ባህ ኢልዎ በቃ ንምድሪ ክንዓብያ ይፈጢሩና ሕጂ ንውላትካ ሕሰቦም ባህ ኢሉካ ብወለንታ ኢኻ ትገብሮ ዝግድደካ ገለሲ የለን ማለት ወለንታ ከቢድ እዩ ማለት እዩ ዋግኡ ክቡር እዩ ሕብረተሰብ ብዘይ ወለንታውያን ኣይህነፅኒ ማለት እዩ ግን ንሰብ ኢልካ ትገብሮ ንካልእ ሰብ ኢልካ ትገብሮ ነገር ኣይኮነን ባህ ዝብለካ በቃ ኣዝዩ ባህ ዝብለካ ከየንዋሓ ማለት እዩ ነዚኣ ትመስልናት እያ ኣማን ሓወይ ክብረት ሃበለይ ዕቑቢተይ ናበይ ክምለስ ናብ ዓዲ እንግሊዝ ክንምለስ ወላ ኣብ ካልእ እስከ ኤርጋ ሓፍትና ምሳና ላኺ ገዚኦምና እንዲም ከዓ ዞም ዓዲ እንግሊዝ ክዳም እስክጃ ሕራይታ ማሃቆን ኣው ዘለና ኣማን ሓወይ ቴንኪዩ ነዚ ዕድል ዝድሃብካኒ በዛ ኣጋጣሚ ከዓኒ እዚ ናይ ሎም መዓልቲ ኣቐዲምና ብሶኒ ተዘራሪብና ነርና ብዛዕባ ቮለንታዊ ዝብድሌት ዝግበር ስራሕ ብፍሉይ ከዓ ሓድሽ ከዓ ምሳና ነይሩ ብዙሕ ዕሊልና ሞ ካብዚ ኣባል ምሳና ዘሎ ካስ ሓደ ኣብነታዊ ኣባል ምርካብናስ ንዓናሃ ሓደ ፍሉይ ሓይሊ እዩ ሓደ ፍሉይ ዕግበት እዩ ትብሎ ተኽእልኻ ወይ ከዓኒ እንታይ ሞ ቃላት ድውሕደካ ክትገልፆ ታድሽ ብጣዕሚ በኣኻ ዝኮርዕ ንዓና መምህርና ኣብነት ኢኻ ብኩሉ ኣብነት ዋላ እቲ ኣገልግሎት ኣብ ኔው ትገብሮስ ኣብዚ እውን ኣገልግሎት ትገብር ኢኻ ንሕብረተሰብ ብምምሃር ንዓና እውን ከም ተመክሮ ዘለካ ኣብዚ ተኣልየና ትምህረና ማለት እዩ ንሕና እውን ተጠቀምቲና ባህሊት እየ ቀፂሉ እዚ ናይ ወለንታዊ ስራሕ ዝበሃል ኩሎም ካ ቀዲሞም ኒሎም እዮም ግን ተራይ ስለ ዝኾነ ክደጉመ ሓደ ናይ ሕልና ዕግበት ኢኻ ትረክብ ተዓግብ ማለት እዩ ካልኣይ ኣብ ርእሲ ስራሕ ከሎ ከም ተወሳኺ ስራሕ ኮይኑ ምናልባት ኣብቲ ስራሕካ ናይ ኦፊስ ስራሕ ትሰርሕ ንበሎስ ምስታ ኮምፒተር እዩ ዝውዕል እቲ ናይ ኦፊስ ድሰርሕ ኣብ ካልእ ወለንታዊ ምስ ብዝሒ ሰባት ዘሎ ምስ ትሰርሕ ግን እቲ ማሕበራዊ ርክብካ ይምዕብል
ኣፍልጦታት ኣለካ ምስ ሰባት ካልእ ተወሳኺ ኣፍልጦ ናይ ስራሕ እውን ንውስኸልካ እዩ ማለት እዩ ሕጂ እቲ ወለንታዊ ስራሕሲ ብዙሕ ጥቕምታት ኣለዎ ደይትሰርሕ ተሃሊኻ ከዓ ነቲ ሲቪድ ዝበሃል በቶም ናይ ፀዓዱ ወይ ናይ ስራሕ ተመክሮኻ ከዓኒ ምልኣትበካ ማለት እዩ ጥርሑ ይተርፍን ኣብ ከም ዘለኹ ክትብልን ስራሕ ደሎ ኣለኹ ገዛ ክትውዕልን በበይኒ እዩ ንዓኻ እውን ጥቕሚ ኣለዎ ብፍላይ ኣብዚ ዓዲ እንተኮይንካ ምስቶም መብዛሕትኡ እቲ ኦርጋናይዜሽን እቲ ማሕበር ናይ ድሌት ስራሕሲ መብዛሕትኡ ምስ ኮሚኒቲታት ዝተኣሳሰር እዩ እቲ ስራሓት መብዛሕትኡ እሱ ብቢልካ ነቲ ኮሚኒቲኻን ከባቢኻን ነቲ ዘለካ ሃገርን ክትፋለጥ ኣፀቢቕካ ይጠቕመካ እዩ I think يأخلا مثلا نبزي تدين وحي thank you أمان عوي جواتها بلا تدي متعذبتنا أول ما تنكردهم كابينا هاجر كم زلهم تي هاتو سيستم تقول تواصل زلهم تهاجر نقول تكون كمان دبلت سيد طبعا أنا كابعد إنجليزي زله نبعلي حدا سلسة عام السريحة أب كلابهم common project دبال organization مالتي حجي بزقات عم خجلصها مانسي زم محبرات كم بولنتاو تسرح ترايد يكون بزح طقمتات من حبرتسب زهو بيوم إذن قلصو زلنا أن تحبرتسبنا هنا بتنا هنا عنق أصل زخونس تتكم تخاخو خون زم حبرتسبنا مالتي معناته تبكبابينا دلو زتقومها بعد إنجليز كوينة أفتن سلسة عامت أبز organization دسرح كون توم تتكمتي توم دك عد إنجليزاويان إيشاويان ويزوم ويست إندس كاريبيان يوم زتقوملو ولا بقى بوتا ليفليت يبقى نتوم كبابي خاخمان تنجيركاس زتقوملو وحدي حجن عبنا تابزي فولنتر دسرحلو زنبوركوس نزوم من إسياتن لعل 5 أدميهم أب كبابيهم دولو محبر وي نايدليت وي كابولنتاوي زحجزا محبرات يفالطوهم كابعتون تقمي رهبو بعلوم نتي لعل 5 مخانو ما بجزا زلوو ناكالاتهم زقاس ببين سبورت تايتشيز بحالا لهم زي ناي تشايناويان منقصاص مالتيو مع التقمتات الون نحنا سبتن يجركا ግን ብዙሕ ተጠቃማ አይኮነን ምክንያቱ ሓደ ዕቢድ በለስ ሰበይቲ ወይ ገለ ኣብ እንዳኻል مسا محاز أديا زمدا خيدا بون كستح شاكا باو تتقم ግን ብዙሕ ዘድልያ ነገር ካሎ ካው ክትቀመሉ ትኽእል ኣናዊ ሕዚ ሓሰብ ኮንበር ተጠቀምቲ ካንኹን ማለት ከባቢና ንፍለጥ ማለት ኣብ ድኸት ካዮ ሆስፒታላት ዲዩ ኮሚኒቲ ቦታት ኣዲስ ሊፍሌት ኣሎ እዚ ናይ ሓበሬታ ነናእሽቱ ፅሑፋት ሕጂስ ከባቢና ንጠቀም ቴንክ ዩ ولا تعمل لك من السائل عن تحطه قبل تغسكيا بعلي تقريبا يعني رنق معك من ذكي الحريت حفتنا بسنة سلزلخي صغون تراخي سوكلنا يكوننا كحالنا لا باقي على فترة حريتي على غلط يا الله أمان حوي كما يوعيلكم كما يكأنهم كلهم ديرهبكم انت أني راح تحط أمان حوي ولا نتاوي أول كتو أو ميزان حبر السنة يعني لو ولا الطريقة تاع بيت ممكن نربط دمتها قرب يسمعنا الله أنا ديت عيدة ولا صغا لا تكون تحس بغي غير قرب دحان إيش أمي ولا نتاوي تقومني ولا نتاوي أول كتو أو ميزان حبر السنة يعني لو زبلة يعني ولنتاوي مالت ناي حلنا عقبتها ترخبولو نحلنا خاصي بقى أساند بقى ولنتاوي إيو مالتيو محجاز نسبسي نسخة عمورت كافتي سب تقلقلو دلها نعخاي عقبت فترلكا بزح نقر كأطعم اللو يلوم يقدمهم خوات مالتيو تتقامي هاتفاون كم زرقات حفنا دولتو سيبها مسرح نتاعتو يدللالكاوي أبي سريح كنيركي لهم كحطوا خلوين بزح دقم اللو وننتاو سرح مالتيو نوشتها نحلنا ها تعقبوا الليو كل سلازبول وص زيات مثلنا في رديت مالتي أني اللي هريتك هذا حاجة على أخي قريتها أنا أبعد إنجليز مانشستر بحالك كمان له
اوكي طبعا كلاتكم كم عاد انجليزي هم كتعلمنا لما انت تصوت ثاني مانشستر كهون مالتي يونايتد مانشستر سيتي الحمد لله. زعل خنرينا انا ما انت جميل. እሺ ታዲሽ ናባኻ ክምለስ ምናልባት ንሕር ካልኦት ኣባላት ኣለዉ ኮይኖም ናባም ካልእ ክሕልፎ ክእል ግን ምናልባት ኩላትና በፂሕና ኢና ምስን ናባኻ ክምለስ ታዲሽ ከምቲ ዓንቶ ወይ ዕቕቢ ጠቂስካዮ ዝነበርካ ገለ ናይ ወለንታዊ ኣፍልጦ ሂቦምካ ነይሮም መንግስቲ ናይ ሆላንድ ብዛዕባ ምንታይ እንታይ ስለ ዘበርከትካ እዩ ታዲሽ ምናልባት ዝተዓዘብቲ እውን ቁርብ ናትካ يقني لي أمانة مجمرتهم زعب أفلطو زملكت زعب أمحت أنو نافلطو خنوم زلنا كلاتكم شيء أفلطو ترايس لزين هويمبر كلي نجار يبغى نجار اللنجن أفلطو محب درجة أتوم عبزلو كم كبره يبغى أفلطو سلز بخاي بركولي نجار سلز جبر كيبانا سلز خابط تبكيسنا ونحن متشرشة أسمات نايتهم مابزي ما تصل كل خبر بالشرح أب متشرشة أسماتهم في سوى نعماني بحد اللي حجون كنت أصلا تقصلها بتعمل صبح أنا أدي ما قدام شلون مخناتو أبزي حجون نقبر الناس ولا تاني أسرع أبز ما تصل نقبر الناس فلتت حلفنا بحزبنا كتس علي إذا نرسب ولا تاني مخناتو جنزب زخف ليلن بنتسعد يخايها ስለዚህ እዚ ሕጂ ሰዓት 2 ሰዓታት ዙን ተጥፍዎ ዘለኹም ኩል ሰብ ዘጥፍኦ እንታይ ገንዘቡን ክረኽበሎም ክኣለ መስለን ግን ንሱ ገዲፉ ሕጂ ብወለንታይ ይሰርሕ ኣሎ ስለዚ እቲ ብነፃ ገንዘብ ዘይደልዩ ዝባል ሓደት ናይ ወለንታ እምዕግበት ክዓህበካ ስለዚ ኣነ ብፀኛየ ኣብዚ ማሕፀና እዚኣ ኮፍ ኢልኩም ኣለኹም ሕጂ ዕግበት ህበኩም ከም ዘሎ ገንዘብ ተትኽፈሉ ሰዓታት ምርኣኹም ነርኩም توهاب سرحون ساعات مرأي حجم بعقبت سلزغونة زي ما أسمعتم تكس مجمّر أنا أسخابكم لك الجزاء سلزغونكم أسمعت من البتاع كأتوني كم جن أقدي ما أسخابكم من أبنائي ولن تاو محل تخبطم كذكرون أفلوت هو هابكم زلوا ابن ما تقوم لوتي أبلا مع حسن زلوا زواسا بقيمتهم رحلة كارو توم استفعل عليه عبد عمت زي نداموسو أما حسن استفعل عليه فتأتم محب أقول وتصنعو اليوم نافلط أخو هابم سلزلو مجدي بتمحلتنا يقول أنت نياتات محلتن كم ناقد مزوم كبرات نسخاتكم مزوم سمعتنا أسمعتم تكسيا معي ممر تصفون تسفازي عوض جرماي يوهانس فرديناندو محرك برهي سولومون سامير سولومون تيدروس إياسو جرماتسين ولديسوس شويتا دانييل أمانيال محاري ترحاس برهانة زرعي كيروس دكتور حبن جزائي نعومي فتسوم دكتور سها جبهيوت داويت جبرمتين أدحانة زر أبروخ سلاماويت برهانة أديام تصقو سامراويت برهانة دكتور زر أبروخ جبر مريم دكتور هنوك سقاي سامسون محرت أب كيروس يوهانس سانة تيدروس برس بوبو ناتسنت ملغيتا يمان رقسم أصلي تيدروس كبر أبي مسجن بتليم بكالة دورا هايلة منت حدش أخليلو تخالي دكتور دانايت سهية الشخبر أبرهانة أيدا مبراتو سقاي برخة أب دكتور برهانة كحساي فيلمون تسفاتيوم دكتور دانيال حبته دانيال لوكسي أرسيما كسانت شالوم برهانة حليفة مثلا متتعرات إرد جميع له بزخنة اليوم تم أوروبي منالبات أسماء استرسعن تقينو تم سمعت خزها خرونا معرفتي مخنياتو حد قدلتات برسل سلزغل أسماء تذكرنا تم زي شو حنايم سلازم نساعتم بملوتي أفلطو بز أهجرام حالتي أكيد مهم نخلهم معرفتي نزي نعتاتهم تراجع كونون أبستفعل على معكنا زينات كاتاتو لهم نسخابكم أو خينامون فلتاتهم حسابهم مخري نخل حبرة السبم بتصبق آلات بلزب آلات بتحتنا لما حلال فوزي أمون لكح ولنتنيا تاسل زغنو بشمات سن أكيد مهم كنا بحبر نخلهم يقنلنا بالمالتي أفلطون بمالنا أمانة
ክብረት ሃበለይ ታድሽ ምክንያቱ ኣገዳሲ ወለንታዊ ክንብል ከለና ከምቲ ዝገለጽካዮ እዚ መደብ ናይ ማህፀን እውን ብነፃ ዝኾነ ዓይነት ክፍሊት ካብ ተዓዛቢ ኣይከፈልኒ ማለት እዩ ኣይከፍልኒ ዝኾነ ዓይነት ካብዚ ኣብ ማህፀን ኣገልግሎት ንዕድል እዩ ብነፃ እዩ ከምኡውን ኣብዚ ኣባል ዝሰርሑ ማለት እዩ ኩሎም ብነፃ ዘገልግሉ ማለት እዩ ናብታ ሕቶ ክምለስ ታድሽ ብዛዕባ ምንታይ ኢኻ ኣብ ፍልጠት ተዋሂብካ ካብ ሃገር ፈረንሳ ኣብ ሃገር ሆላንድ ንኩሉ ሰብ እዩ ዝወሃብ ወይስ ንዝሰርሑ ጥራይ ዝወሃብ ኣብዚ እንታይ ክስተሃለዎም ኣብዚ ከተማና ብፍላይ ኣብ ኩሉ ካይድ እዩ ግን ሓደ ናይ ወለንተኛ ስራሕ ከምዚ ዓብይ ክብሪ እዩ ዝወሃቦ ኣብ ሆላንድ ኣብ ኤሮጳ ካልእ እውን ከምኡ ምዃኑ ይኣምን እየ ማለት እዩ ሕጂ ፍሉይ መዓልቲ ናይ ወለንተኛ ነይሩ ትማሊ ኣብዚ ዓዲ ሕጂ ኩሉ ካብቲ ንጉሳዊ ቤተሰብ ጀሚርካ ስድራ ቤታት ብምልኦም ኣብ ኩሉ እዮም ዝዋፈሩ ወታ ካሚቾም ዓፂፎም ኣብ ዝኾነ ስራሕ እዮም ዝዋፈሩ ካብቲ ንጉስ ጀሚርካ ማለት ብምሉእ እቲ ሕብረተሰብ ብምሉእ ካብኡ ኣብ ዝኾነ ዝተዋሃቦ ስራሕ ይዋፈር ብዘየገድስ ኣብ ዝተመደቡ ኣብ ፅሬት ክኸይድ ይኽእል ኣብ ገራብ ምኩስኳስ ክኸይድ ይኽእል ብምሉእ ማለት እዩ ሕጂ በዚ ዓመት ኣፍልጦ ይህቦ ማለት እዩ ብፍላይ ኣብ ሓደ ኣብዚ ዓመት እዚ ካብ ቀደም ጀመሩ ወይ ካብ 93 ጀሚሮም ዓመት ግን ዝተፈላለዩ ከዓ ገሊኦም ን40 ዓመት 30 ዓመት ኣገልግሎታት ዝህቡ ኣለዉ ብነፃ ማለት እዩ ገሊኦም ስርሖም እንዳሰርሑ ግን ኣብቲ ሕብረተሰብ ዓበይቲ ነገራት ብገንዘብ ዘይክፈል ይዋስኡ ማለት እዩ ኣብ ዝተፈላለዩ ማሕበራዊ ጉዳይ ክኸውን ይኽእል ቁጠባዊ ጉዳይ ክኸውን ይኽእል ሕጂ እንታይ ገብሩ ነዚኣቶም ገሊኡ ናይ ትካላት ኣሉ ብፍላይ ትካላት እውን ከምኡ ናይ ረድኤት ትካላት ዝሰርሓ ወይ ኣብቲ በዓላት ናይ ሃገር ክኾን ከሎ ዓብ ኣስተዋፅኦ ዝገብሩ ናይ ትካላት ኣሎ ንበይኑ ማለት እዩ ካልእካ ናይ ውልቀ ሰባት ኣሎ ሳልሳይ ደረጃ ናይ መንእሰያት ኣሎ ናይ መፃኢ ወለዶ ትሕቲ 25 እናታቶም እውን ኣሎ ማለት እዩ ሕጂ ሰለስተ ደረጃ እዚ እንዳስራሕካ ምስከትካ ገለ ትካላት ነቶም ትካላት የቕርብኦም ማለት እዩ ናብ ሕፀ ነቶም ውልቀ ሰባት ከዓ መነቕርበካ ይትፈልጥን ሃገን ተቐርብ ማለት እዩ ኣለዉ ፈራዶ ደያኑ ስለ ዘለዉ ኣቐዲሞም ቅድሚ ኣዋርሕ ኣስማት ስደዱ ይበሃሉ እዚ ብጋዜጣታት ኣብቲ ፍሉይ ናይቲ መመሓዳሪ ይወፅእ እዚ ምስ ኮነ ሕጂ ብውሽጢ ፈራዶ ኣለዎ 10 ፈራዶስ ኣይትፈልጦምን ኢኻ ግን ድሓር ኣስማት ጥቆሱ ይበሃል ትፈልጦም እንተለኹም ፀውዑ ብውልቀ ሰብ ብትካል ይበሃል ኣነ ሕጂ እቲ ትካላት ኣማን ክብል ይኽእል ዕቋብ ክብል ይኽእል ይሰዱ ማለት እዩ ብትካላት ከምኡ ብዙሓት ሚእትታት ዝኾነ ኣስማት ይኸይድ ካብኡ ተፃርዩ እንታይ ገብሩ ብፍሉይ መፅኦም ንዓኻ ከምዚ ናተይ ክገልፅ ተኮይና ሕጂ ዘይተፀበኽዎ ግን ደው ኢሎም ከምዚ ኢልካ ተሓፂኻ ስለ ዘለካ መፂና ክንረኽበካ ንደሊ ኢሎም ኣነ ሕጂ ሰንቢደ መጀመርያ ኣይተፀበኽዎን ሕጂ መፅኦም ማለት እዩ ክልተ ቆፀራ ጌርና ሽዑ ስለ ዝነበሩኒ ኩሉ እቲ ዝሓለፈ 10 ዓመት ክገብሮ ፀላሕኩ ተዳልየ ፀኒሐ ማለት እዩ ኣብ ጋዜጣ ዝወፅእ ዝነበረ ድዩ ይዕበይ ይኣስ ኣነ ከምዚ ንእሽተይ ነገር ዝሓስቦ ነበርኩ ንዖም ግን ንእሽተይ ኣይኮነ ኣብ ምትርጓም ድዩ ኣብ ሰባት ምሕጋዝ ድዩ ኣብ ዝተፈላለዩ ብብዝሒ ከዓ ኣብ ብዙሕ ትካላት ይሰርሕ ስለ ዝነበሩ ከይትፈለጠኒ ኣብ ኩሉ እንዳተላለኹ ስለዚ ንሱ ሰኒድ ደሎም ምፅሓፉ ሓንቲ ፀሓፊት ኣላ ኣነ ጥራይ ዝዛረበየ ንሳ ትፅሕፍ ስለዚ ሓደ ሰዓት ገለ ምእታይ ምስ ገበረቶ መንእሰያ ሽዑ እንታይ ደምኒ እምበኣር እዚ ኣብ ውሽጢ 2 ደቂቕ ተፃርዩ ናብቶም ዳያኑ ክቐርብ ኢሎም ስለዚ እንተ ደኣ ሕፁብ ኮንካ ክንፅዋዓካ ኢና ድሕሪ ሰሙን ኢሎምን ማለት እዩ ተፀብየ እንደገና ድሕሪ ሰሙን መልእኽቲ ሰይዶምለይ ካብቶም ሕፁያት ኢኻ ኢሎም ሕጂ እቲ ናታቶም ዌብሳይት ምስ ኣተኽቶም ናይ ምምሕዳር ከተማ ኣብኡ ኣስማት የርኤ ማለት እዩ ካብቶም 3 ትካላት 3 ትካል ካብቶም ናይ ውልቀ ሰባት ከዓ ሽመያ መንጎ 2 ዓበይቲ ሕጂ ነብሰይ ክስታይ ገይረ ምክንያቱ እቶም ገሊኦም ኣብ ዝተፈላለዩ ዓበይቲ ስራሕ ዝሰርሖም ل4 ዓመት 30 ዓመት ብፍላይ ሓደ እታ ጓል ኣንስተይቱን ኣደ እንሳውን ነዊሕ ዓመታት ዝገበረት እያ ኣብ ብዙሕ ዓበይቲ ስራሓት ዝኣተወት እያ ሕጂ ነብሰይ ምስ ረኣኽዎ ከመይ ደኣ ውሽ ኢለ እናተይ ምትርጓም እዩ ብዙሕ ኣይተረዳእነን ብዝኾነ ካብቶም ሕፅያት ስለ ዝኾንኩ እቲ ማለት ተፀዊዕና ማለት እዩ ናትካ ስድራ ቤትካን ዕዱማትካን ተፅውዕ ኩላት ካብኡ ትኸይድ ሽዑ ዓብይ ፅምብል እዩ ምምሕዳር ከተማ እዩ ትወኪል ናይቲ ከንቲባ እውን ኣሎ እቶም ደያኑ ኣለዉ ስለዚ ኮፍ ኢልካ በቢ 3
أفول كلمة كفبلو خاش ببحر السعر خمايتي كابتنا توم لايتي كلا تاب كلمة ما كفبلو شو زي أخستاي وخا تفسير ريح مالهم أبزي أخستاي جيرهم في روبها كابو توم متيوم على متى زبروهم ببحر متيوم أوش كل تدقيق بزعبة نفس وكفنا ناتهم يقروا معي ناتهم سلسته كم ناتهم تتقابع تقول أبتناتناها ببحادة سلستينا مستلسل ببحادة شعوب تانا ناتي سلتات جرى أبو زحين بران قرقري ساماليتي زيا دحر استوهبت النيا حجي سل جرى قريسا ناتهم قالوا كجلس كله جن بفيديو بجنا سلزقنا نوبس سلزبر كتو بزقنا نسو مستورده ناتهم سبتكال تعديلو ناتهم من سيولدو تعديلو ولا حسبت حمش تعمد راح يجي حنت ملسي تحويتا مالتي نزوم حدش سدتنياتا تمرتبل شعور ابسلستينا تريف نسخات زعبه مالي نسو حجي توكل نايتي كنتيباي كومبومو اكيد متمسيو اج سلستينا نازلنا شعور كفتا بيلون تحدث مسبلان سمبيله اي فتسيمه تتصبحون كابتم سلسته تراي مهنه عوت يوسيديغن دحر امزات ريوا زلهم عيتدا لهم شعو كم يلوم شميرهم كتزارب يلنا ما يتزت مكتلنا وكيلنا في كنتيبا يمشي امزغينا انت تزاريبنا يفلط ماي كستكوينا بزخونه دحان تزاريب كايدوم نمايتي كيتدا لخات تزارو دحاني مايتي حجي كغلص خلوم تا يميلهم اتناتي ابر كتب متايري مزغره من مايتي نعها غنيسنا مريسنا غيرنا زلناسي كابالو يكونن يجب اكاي مخنياتو يلوم نسخا نرسخا سدتنيا اخا حدا ابزي تفلط هاجر اخا مصحاب الله ባህልና ይትፈልጥ ካል አይትፈልጥን ያም ስለዚህ ቋንቋና ፈሪጥካ ባህልና ፈሪጥካ እሞኻ ንኤርትራውያን ክሕግዝ የልካ ነቶም ኣብ ሕብረተሰብ ዝኣቱ ዘሎ ሓደሽቲ መጻእቲ ምእንቲ ብቲ ሕብረተሰብና ክዋሱ ኢልካሲ ከም ድልድል ኮይንካ ኢኻ ሰሪሕካ ምክንያቱ ርክብ ቀንዲ ቋንቋ ገዳሲ እዩ ስለዚ ቋንቋ እንተዘይክእሉ ነይሮም ንሕና እውን ዋላ ሓንቲ መገበርና እሞ ቀሊል ኣይውሰድን ኢሎም ነው ማለት ዝብናታቶም ዓይኒ ካል ኣብ ዝተፈላለዩ ትካላት ኣሰር ስለዝነበርኩ ዳርጋ ዓሰርተ ተገለመለ ትካላት እዩ ኢሎም ኣብ ኩሉ ስለዝትርጉም ስለዚ ኣብቲ ሕብረተሰብና እውን ዓብ ተረእሓ ተፃዊትካ ስለዚ ቀሊል ኣይኮነን ከባድ ኣይኮነን ተበጊስና ኣይኮነና ነበካ ዘለና ኢሎም እቲ ናተይ ከምኡ ምስ ገለፁለይ ብናታቶም ዓይኒ ክርዳእኒ ጀሚሩ ማለት ሕጂ እንታይ እዮም ዝርኡ ንሳቶም እቲ ናይ ወለንተኛ ስራሕ ሲ ከመይ ገይሩ ነቲ ሕብረተሰብ ከም ዘዕቢ ብገንዘብ ጥራይ ዘይኮነ ብነፃ ከይተኸፈልካሲ እቲ ሕብረተሰብ ወይ እቲ መንግስቲ ወይ እቲ ትካል ገንዘብ ሰሪሑ ከፊሉ ክረኽቦ ዘይክእል ከም ወለንተኛታት ከም ዝገብርዎ ንእሽተይ ነገር ዝበሃል ከም ዘየለ እታ ንእሽተይ ትገብራሲ ኣብቲ ሕብረተሰብ ዓባይ ነገር እያ ስለዚ ኣሽሓት ሰባት ተደኣ ነንእሽተይ ገይሮም ብወለንታሲ ነገር ተፈቲሑ እሞ ብከምዚ ሽዑ እታ ትግባእ ክስታይ ተዋሂባትኒ እዚ ክዛረብ ከለኹ እዛ ፅባሒቱ ብቲ ጋዜጣ ዝወፀ ሕጂ እንታይ ዝብል ተርጓማይ ታደሰ ስገዶ ብልጫ ናይ ላይደን ናይዚ ዓመት እዚ ተወሲደ ማለት ሕጂ ላይደን ክበሃል ከሎ ዓብ ከተማ እዩ ካብ ኔዘርላንድ ልዕሊ በዓል ኣምስተርዳም ሮተርዳም ምክንያቱ ቅድሚ ኣሽሓት ዓመታት ዓብዪ ብዙሓት ፈላስፋታት ናይ ዓለም ዝመፅዎ ተቐዳማይ ዩኒቨርሲቲ ኣብ 1500 ዝተተኽሎ ከተማ ስለ ዝኾነ ብጣዕሚ ሓደ ከም ወፃእተኛ ስደተኛ ዓብ ክብሪ ዝስምዕኒ ምክንያቱ ንዓይ ጥራይ ዘይኮነ ነቶም ከማይ ስደተኛታት እውን ዓብ ክብሪ ኣነ ክፅዋዕ ከለኹስ ኣነ ይኮንኩን ስለዚ ከማይ ዝኣመሰሉ ኩላትና ስደተኛታት ኣብ ዘይንፈልጦ ሃገር መፂና እሞ ባህሎም ዱምዶም ፈሪጥና ክንዋሳእ ከለና ዓብይ ፅልዋን ዓብይ ክብሪ ንረክብ ኣለና እሞ ብመገደይ ኣነ ከም ስደተኛ ክብሪ ናይ እቶም ኩሎም ስደተኛታት ምዃነይ ዓጊቡኒ ካልእ ከም ኤርትራዊ ማለት እዩ ምክንያቱ ብዙሓት መንእስያትና እውን ኣፍልጦ ክረኽቡ ከለዉ ኣነ እንታይ እዩ ዝብል ኩሉ ግዜ ዋላ ኣብቲ መፅሓፈ ይፀሓፍክዎ ኣነ ንእሰይ ስደተኛ እዩ ዝብሎም ዝካትዓሉ ማለት እዩ 78 ክመፅእ ከለኹ ዝፈልጦ ነገር ኣይነበረን ስለዚ እቶም ፅቡቅ ልቢ ዘለኩም ወለንተኛታት ሓጊዝኩምን ኣብዚ በፂሕ ኣለኹ ስለዚ እዞም ዝመፁ ዘለካ ስደተኛ ልክዕ ከማይ ከምቲ ናይ ቀደም ስለ ዝኾኑ እዚኦም
ጥራይ ጽቡቕ ኣቀባብላ ክንገብረሎም ኣለና እዩ ዝብል ምዉቕ ዝኾነ ኣቀባብላ ንኤርትራውያን ክንገብረሎም ንግደድ ኢና እዩ ዝብል ይግብኦም ንግደድ ኢና እዩ ዝብል ማለት እዩ ስለዚ በቲ ሓደ ወገን ከዓ ክብር ናይቶም መንእሰይ ወለዶ ብፍላይ ዝመዘሉካ ዓብ ክስታይ ኣብነት ይኸውን ማለት እዩ ኣነ ምክንያቱ ክትመሃር ኢኻ ክትሰርሕ ኢኻ ግን ትምህርትን ስራሕን ጥራይ ዘይኮነ ብወለንታው እንተደኣ ተዋሲኢካ ዝዓበየ ክብሪ ኣለካ ስለዚ ንሕና ከም ሕብረተሰብና ብዙሕ ንዋሳእ እንዲና ሓቀ ግን ኣፍልጦ ስለ ዘይንቦ እሞ ለካ ኣፍልጦ ክንብ ኣለና ኢለ ስታይ ገይረዮ ሳልሳይ እውን ኣብቲ ዝሰርሓሉ ትካል ዳርጋ ልዕሊ 12600 ወለንተኛታት ኣለና ብሃገር ደረጃ እዩ ማለት እዩ ስለዚ ኣብዚ ውሽጢ ኮይንና እውን ቅድሚ ሰሙን ሓደ ዓብዪ ሽሕ ዝተኣከቦ ዓብዪ ክስታይ ገይሮም ኣለና ኣብኡ እንታይ ኢሎም ዝገርመኩም ካብቶም እዚ ትካል እዚ ኣብዚ ዓመት እዚ ክሳብ 85,000 ሓደስቲ መጻእቲ ሓጊዙ ካብቶም ወረቐት ረኺቦም ዝተሓገዙ ልዕሊ 60 ኣብ ቀዳማይ ደረጃ ኣብ ስራሕ ዝርከቡ ኤርትራውያን ኢሎም ማለት ኣነ ዓበ ክብረት ሰምኒ ሕጂ ትፅቡቕና ናይ መንእስያት እውን ዓበ ክብሪ ወሃበካ ማለት እዩ ንሕና ንሶም ብከምዚ ክገልፅዎ ከለዉ ለካ ንሕና ኣፍልጦ ስለ ዘይንቦ እምበር ንሳቶም ሲ ይፈጥዎሎ ተግባራትና ዝብል ክስታይ ስለ ዝመፃኒ ጉኢና ሕጂም ኩላትና ኣብ ዝተኣኪብና ካብ ኩላትና ማለት እዩ ኣፍልጦ ክንህብ ዋላ ብዚኣ ንገብራ ዘለናሲ ዓብ ነገር ምኳኑ እዚኣ ዝያደ ኣማነ ቁርባኑ ሕያ ኾን ኣይተሓዙላይ ግን እቲ ትማሊ ኩሉ ዝበሃል ዝነበረ ንዓይ የቐኒልና ዝብሉ ዝነበሩ ብምሉእ ናብ ኩሉ እቲ ወለንተኛ ኢና ጥራይ ኣፍልጦ ስለ ዘይሃበ እምበር ኣነ ብኣየሩስን ናብ ኣቶም እዩ ዝሓልፍ ዘሎ እሞ ኩላትናቶም ብወለንተኛ ንዋሳእ ዘለና ናትና ይብል ማለት እዩ እናተይ ጥራይ ኣይኮነን እሞ ስለዚ ብሽምኩም ኮይነ ግን ክብረት ሃበለይ ብጣዕሚ እየ ዘመስግን የቐኒለይ ኣማነ በዚ ኣጋጣሚ ኣብዚ ጉሩብ ዘለኹም ኣብዚ ናይ ማህፀን ንተድሽ ናይ ክብሪ ነጠቃዓሉ ምክንያቱ ኣብ ተትንሉ ነራት መጠቃዕና ኣሉ ነርና ሰላም ሰላም ከመይ ምሲኹም ከመይ ኣምሳኻ ግርማይ ግርማይ ብዝኾነ ስድራ ቤት ማህፀን እኳ ኣራኸበና ጠፊዐ እየ ዘለኹ ባዕድሓን መፃኻ ግርማይ እንካ ድሓን ፀናሕኹም ብዝኾነ እቲ መደብ ሒዝኩሞ ዘለኹም ናይ ብሓቂ መደብ ናይ ታድሽ ጌርኩም እቲ ኣገዳስነት ናይ ነፃ ስራሕ ዝንበሎ ናይ ወለንታዊ ስራሕ ወለንታዊ ጥራሕ ዘይኮነስ እቲ ታደሰ ረኺብዎ ዘሎ ክብሪ ዝግብኦ ምዃኑ ስለ ዝግብኦ ከዓ በፂሕዎስ ወሲድዎ ሰርቲፋይድ ኮይኑ ክንሪኦ ከለና ዓብ ነገር እዩ ምክንያቱ ንታድሽ ብዘይካ እዚ ብኦንላይን ሲ ብፊዚካል ብኣካል ኣዕሩኹን ኣሕዋትን ስለ ዝኾንና ኣብዚ ብዙሕ እየ ዝፈልጦ ብጀካ እቲ ወረቐት ሲ ውሕዶ እዩ ብሓፂሩ እቲ ረኺብዎ ዘሎ በቲ ናይ ከተማ ዝቕመጣ ዘሎን ከባቢኡን ማለት እዩ እቲ ንሱ ክብሪ ረኺብዎ ዘሎ ብሓፈሻ ብናይ ኔዘርላንድስ ተዝህሉ ነይሩ እውን ወይ እውን ክህሉ ክእል እዩ ብሕጂ ፈለጥናን ይግቦ እዩ ካብቶም ኣብቲ ቀዳማይ ደረጃ ክስራሕ ዝኽእል ወለንተኛ እዩ ማለት እዩ ሕጂ እቲ ፍልይ ዘብሎ ናይ ታድሽ እንታይ እዩ ማለት ምስቲ ናትና ባህልን ኣመፃፅኣናን ንምባል እየ እንድሕሪ ወለንተኛ ሰራሕተኛ ኮይንካ ሓንሳብ ስልቹ ይብለካ ባዕሉ ፈልጥ ትብል ኢኻ ሓንሳብ ከዓ ከምዚ እንዲ ኮይኑ ቁርብ ፅሊ ኢልንሎ ሎሚ ቁር ኣሎ ገለ ኢልካስ ሳይ ትገብር ኢኻ ናይ ታደሰ ፍሉይነት እንታይ እያ ልክዕ ከምዛ ዝኽፈል ሰራሕተኛ በታ ውዕሉ ተገዲሱ ኣብ ሰዓቱ ክቢሩ እዩ ዝወፍር ወይ ከዓ ዝነጥፍ ልዕሊ ኩሉ ከዓ እዝን ዘይብሉ ብዘይ ተጉላባ ብዘይ ናይ ረኣያ ፍልሊ ማለት እዩ ኣብ ትሕቲ ዝኾነ ኩነታት እዩ ዓቕሙ ዘበርክት ማለት እዩ ሕጂ ብቐዳማይ ኣብታ ዓዲምኒ ነይሩ ኣይተዓመትንን እንዳተሰምዐትኒ ግን
أنا هل يكون عقبة منبر أمبر نعو تزلو كبرين على توهابه حجي تاديش كا حقوس كا قبل كادلي أبدا كم يحوات يجب أكايون بحجي دما قال كنت كبر تركب نصبي كاينا نمبالي حجي أبزي تصلوا غير كايو زلخا ولا سخم حوات مالتيو أبزي نيرتراويان بفلاي حجي صبق سؤلي وسيدنا لنا دهري مصنعتي بمقبار كله تزبزح إيرتراوي سرح أتيو زبزح تتصباي ناي سوشيال بنفيت أيكون زلو حجي خاف ناي هاجرات سدتنيات قدامي درجة له إيرتراوي أنا بزعدي بالبرسنتج حجي زي خا ناي تادسه كم تحجز زي كونس كم حجزس أفتوم ناي ولنتنيا كافتوم أبركوتو زلوم كوينو كم موديل يو زلو مالتي حجي معرخ ندي كبري خمسة هبكا ناي ولنتنيا سرحون نوتوم أب سوشيال بنفيت كوينوم سرحون دا زبهالو مو أب جزا خوف كبلو زمرتو حجاز يو أقدمكم ببحثة تقول صوت حكومة تتقم ناي ولنتنيا سرح تمكرو تطرير ليخا نيتورك ناتكا تعبير ليخا تي سي في ناتكاون سرح نختأتو عدلات تخفتل كايو منياتو ولنتنيا إنيشيتيف توسد مهانكا ناتكا مجلس إيو أبركوتو تقبر دليت كم زلكا ناتكا مجلس إيو كاوناوها كاب تروحو زترف كمزي حفتنا كتقول تصنحت تناتو سيفي كم أبركت كم زلو تمكرو كم زلوون سلازي حق زكاس مسرح كل جزء سرح نخالوت وطرح أبركوتو زي كونه نعهاون طقمي كم زلو آميننا أثر تادسخ نصعب يلابونتهم بدحري زلنا حوات مالتي نظم أبزي مسانا زغمتون بحفشة كبرت يغني لك هاجر ما تحاول أقرب Thank كبرت you. Thank you Gurmeso. هاي سيارة كلنا قطعمي تصبح قطعمي بتاع مدسبل ولا تكرر لسا بتاع مدسبل نيرو كمان تعذبتي مساسانا ساتمو بزي بخالكم تاكن يقولون بكومنمنت وي عبد تقدر تتابعوا تخليكم متعدش كمان تعذبتي أبزي نظام أبزي بسنة زي أبالات مالتي نقال Yeah. حتى غيد انتي ምናልባት ኣቆሚት ብን ስኻ ሰረሕ ምናልባት ስኻ ተወሳኺ ኣለካ ኮይኑ ረብሕኡ ኸ እንታይ እዩ ምናልባት ተጠቃሚ ክትከውን ወላ ኣገልጋሊ ክትከውን ኩሉ ነገራት ተሞለንታዊ እንታይ እዩ Thank you ኣማን ሓወይ መጀመርያ እታ ናይ ታደሰ ቁሩብ መላኹ ዛሕጂ ብኔዘርላንድ ሂቦሞ ዘለው ምስክርነት ሲ ካልእ ብዙሕ ምስክርነት ከምዛ ግርማፅዮን ክብላ ዝፀንሐ ብዙሕ እዩ ዘለዎ ታደሰ ኩነታትና ኣተሃላልዋና እዩ ዘይምችእ ኮይኑ እምበር ናይ ኖቤል ፕራይዝ ናይ ተምሃራይ ናይ ልቢ ተምሃራይ ክወስድ እውን ግቦ እዩ ምስ ደቁ እዩ ዝመሃር ዘሎ ሕጂ ሊደርሽፕ ኤንድ ሰልፍ ዲስካቨሪ ማለት እዩ ሰፊሕ ማለት እዩ ኣብቲ ሓደ 14 መፅሓፍቲ ካልኦት ዘለዎ ኣብቲ ሓደ 8 መፅሓፍቲ ክሳብ ሕጂ ሓደ ብሓደ መፅሓፍቲ ኣንቢቡ ፀሚቑ ብሪጋ ኣብዚ ምምፃእ ጥራሕ ዘይኮነ ዘቕርብ ዘሎ ብክልቲአን ማለት እዩ ዝኸይድ ዘሎ ስለዚ ሓደ ወድ ቲንኤጀር በቃ እንሻሎ ንእሽተይ ጎበዝ ከም ቢተይ ኮይኑ ዝመሃር ዘሎ ናይ ተምሃራይ ኖቤል እውን ተገብኦ ማለት እዩ ወይል ሕጂ ንወስድ ጥራሕ ኢና ዘለና ዋላ ሓንቲ ንህቦ ነገር የለን ገለ ማለት እዩ ብጣዕሚ ዝገርመካ ክመሃር እዩ ዝደሊ ማለት እዩ ብጀካ ኣብ ማህፀን እውን መደባቱ ምናልባት ታሕትካ ፅንሕ ኢልካ መዓት ዘለዎ ሶኒ ኣለዎ ሰሉስ ኣለዎ ረባዕ ኣለዎ ዓርቢ ኣብ ቡክ ክለብ በቃ ኩሉ ግዜ እዩ ዝኸይድ እንታይ ዓይነት ሞተር እዩ ዘለዎ ውሽጡ ፍሉይ ማለት እዩ ስለዚ ሓደ ብሉፅ ኣቦ እዩ ዘለና ማለት እዩ ቀፃሊ ዝንእስ በቃ እንዳናእሰ ዝንእስ በቃ ዘይዓቢ ዘይኣርግ መትንታት ናይ ኣእምርኡ ፈፂሙ ኣዝዩ ልስሉስ በቃ ከምዚ ኩራጅ ዘውፅእ ናይ መንእስያት ኮርጂ እቲ ኣብ ኣእምርኡ ዘሎ ጨዋታታት ብጣዕሚ እዩ ደስ ዝብለካ ተኣምር ዝኾነ ተምሃራይ ልቢ ተምሃራይ ዘለዎ ኣቦይ ማለት እዩ ስለዚ ኣብ ጎድኑ ምህላውያኖ እውን ኩሉ ግዜ በቃ መዓልቲ መዓልቲ ብጣዕሚ ግዜ ኣቦይ ዘቐመጠለይ ንእሽተይ ዓርከይ ገለ እየ ዝብሎ ንዕልልና ብዙሕ ማለት እዩ ተመሊስና ናብቲ ጥቕሙ
بس من تهت أساس بس الكاز ما حسن حجي ولا أنا أب مريحنة تمرت مريحنة مساعته مصنعتنا سوشيال ميديا خجبر ندير خيبة بعلى ما حسن حساس يلس تكم زخيد مس يوها مس رأي خاجل زخيد قال حجي كفيلة أو خلهم نص سلازر خب كفيلة مالتي داسي حجي السامع كاجل نجر خيب كلها مالتي تحرك السيل الناس نعخو خيط كله حدا كتقسم صني حفلت أخو صني حفظ عامة زت راح عمي كدمو زحلفون على بزحات مالتي زتفلالي موياويان مسيوم بحنتي مسكوت مقبيه بنايم أبستو سنة ساعات مالتي زتفلالي مالتي استفلالي عود زلهم كيلاتات موياويان مسيوم أبزي نت حبرة سبزهون يفسسو مالتي بولنتو لذي نتم ناي ولنتاويان ميدا جلس جبري أما حسن وخلخون أفلتو خنبو يقبأ مالتي مس ناي فيلوسوفني أفريقيا أوبونتو أنا سي بسنك هاي وي نحناسي بكا نيخاك بكا تحدث مستحدي مالتي سب وهبت اللو أبتا وهبو تتراح يزمرح أبتخالق تمرحي الذي تخالق كركب تهينو ويكنبر ملأت كلو أنت هينو نسب ناتو خيب اللو نايكالوت كوست سلزلو جدن مالتي سلز ملأت هيوت زبال هيبكايو مالتي ترخب كمزني نارانشي فري أرانشي تخسكو سامود حرارانشي تبكا كوميسب بكا ناتو يبل كان نات كاي خاتو ناتو خبا كانت دليها مالتي سلزي أبزي ولنتا مالت بزغلل نجر سبات كوهاب اللوم مخرياتو خمتسي زهب كايها تركب مالتي تقلقل مالتي لذي كل سب مرعس لزغانه كل سب وهبت سلزلو كل سب أب حبرة سب تغمس لزلو نايفت أرع علاماون سلزغانه ولن تاوين كله خلو حبرة سب تايزغون سلام يزغون رقات يزبزح منقست خسرح ولا ديمقراطي خسرح ونزل على أمر كتزقبر ناي ولن تا محبرات وي ترنافيتات وي ميدياتات كومي مالتي لذي عبد ترقم يزلو أب زغانه مالتي في السهل لو بقول كخرا خلو في السهل لو ملأت لو مكوري قبر كاي مالتي ترين تقبرها خمس جيم تقبر نجماوتها ترين تقبرها بتتفوت وعودي عبرت السب كاي النسي مالتي يصبغ انت لها مهار تتقاقي خات إرم مالتي بقى بكل شيء تبلعها مالتي هذا مبرد غير بالحبل يحب لك ويتحد أي وصدو مالتي سلازي أي وداني تقوموا كمزي لمقلسكو أمان حاوي thank you أنكس عقبيت مخناتو نابها حتى كجبان نيرو أقطعمي حتى كخان بقدامها برايفت حيتي نيرك العمالات ما هتسن حدا قد سلسته تادشي بخميتي كنت سوى قليل نيرا قريام عبت كل سنة عبنا توس بويلم قريام نعم سمع كنا زلوا لك كم عابن كم إيش يدم قريت سمو قريامون بغل زي ركب كم حدا عبي أي قدم تنتي بيت صحفات وي كم زي بيت مذكري لهم قريت سمو قريامون سلام عقل سب أب كله في كل زمان سلسل بالتي فورني أبو زرعي لهم لوه سب لهم قريت سمو قريام كا لجان ده لهم من المات أم صحافة من باب أم سماع أم حجاز إتكا يدو ذهب بحق لخيط السبب على تيلم قد سام غابتي أولتني حسن مالتي شو مكخن لي كي بلغن كلهم برجع يدو ما بركتهم مزيد لاس سخون بوغن حق الإسكايو أقوي تحاول يعني لي قرمين بعلو قد يسونيرو أنا بتحت أنا خن ملس كابا أولت بحسن من قبل بزقد ماي يرجع للبات روحوا انتي كم نبات بتي بخارج دارجة تمساسال كخوني تربحو سي حدا تلعل كله عبي واتكاس تي وشتغا يعقب مالتي أنا أتحدث بندحر بنصارو نبولو نحبرتسب زهاسلو دسرق نحبرتسب دباس زحسو بنصارها تي ولنتاو سرح نحبرتسب دتقم هجي أبتوش تخاسي عقبت عليك نفسها تأمانة عليك كمزي مدب كاتعزكا بإنجليش روتين بها حدا سب كاب صراحة يرهبكون أنا تماهيري أنا زفلت أتعلني له صراحة كنادي حدا قاب قبرالو ندقمو لنا تيسي بدبلنا قال أيكا
ስራሕ ተዘይብልካ ብዘይ ነገራት ኢኻ ክትውዕል ማለት እዩ እንዳ መስተ ዲኻ ክትከይድ እንዳ ካፌ ዲኻ ክትከይድ ወይ ቡን ቆሊኻ ዘይተደለየ ወረ ትፈትሖ ዘይትፈትሖ ዲኻ ክዛረብ ክትጨነቕ ዲኻ ማለት እዩ እዚ ቮለንታዊ ስራሕ ግን እዚ ናይ ቮለንታዊ ስራሕ ግን ንዓኻ ስትራክቸር ቅርፂ ትሕዘካ ማለት እዩ ጽባሕ ክሰርሕ ኢልካስ ናይ ጽባሕ መደብካ ትሰርዕ ንጎ ነብስኻ ተሓፂብካ ተኸዳዲንካ ትወፅእ ማለት እዩ ሕጅስ በዚ ኩሉ መዳይሲ በቲ ካል ሕብረተሰብካ ተፍሪ ኣለኻ ከምዚ ናይ ታድሽ ረኺቦ ደሎኻ እቲ ከምዚ ዘለናዮ ንዓና እውን ከም ኣብነት ማዓት ብዙሓት ሰባት እንዲኦም ደለውና ልክዕ ከም ታድሽ ምናልባት ታድሽ ሕጂ ነዚ ረኺቦ ደሎ ህያብ ዲና ክንብሎ ሽልማት ዲና ክንብሎ ኣብ ከምኡ ዝርድኡ ሃገራት ስለ ዘሎ ረኺቦ ኣባና ግን ናይ ኣፍልጦ ምሃብ ምትብባዕ ገለስ ኣይለመድናን ከምዚ ንሓደ ሰብ ምንኣድሲ ማለተይ ከም ባህልና ብዙሕ የብልናን ኮይኑ ስማዓኒ ኣፍልጦ ግን ንምንታይ ዝጠቅም ነቲ ሰብ ዝያዳ ተዓፃፅፎ ከም ዝሰርሕ ይፍለጠሉ ከም ዝተፈልጠልካ ምስ ፈለጥካሲ ዝያዳ ሓይሊ ትገብር ዝያዳ ክትሰርሕ ይጠቕመካ ማለት እዩ ሕጅስ ብዙሕ ጥቕሚ እዩ ዘሎ بعبي تحبرت سبكة تقلقل على تتأكد مع لها مالتي thank you تدي تدقاقيمو حبرت سبنا حجانا خمدر يعني أمر رأي حاجنا مثلا تنتقاقي كم أمنا خبوا كفتانو خبوا قلينا بقى نودو كم زوا أو سيرتيفيكيت هاي إحنا المجال بحجة وتوسع جن بزي أقطع مع أمان حوي قبل زدلي مسموته إمبرز نجورو تسب مسموته إذا نجورو مسموته خير أي سمع كم زكوا إني كم كله جن أبنيش تيبوتا ولا نخالي اللي تجبر بروجرام كم بعد كستوكو كم زي من حبرة حسابنا كم بعد كستو كم زتي الكاسي جناي تلمد كلمة صبغي بحاليته كم زبل كاي تدبها بقول كسب قال ملا وي بقشي وي زي معبيته قال ملا من بتحبرة حسابسي أفلوته هو هاب صبغي موران متبع مالتي بس قاط أم هاتادي سني قرمات إنجلي توانيرو أبزي أم خصن كمسجونا لك كم تعد بلا قال بسرح قون خل قال زي عمك خون خل قالوا كمان كلا زناي فولنتري لو سيريس زحزيلن تاديشيو أبساعته دركب ديك أرز بس خاي كمسجونا يدلي أبزا دريا بأكل دساتة فمالتي كلاي مسجانا مالتي نتاديش أبنتاوي مسكولو حاوي كما بو نتوم نعشتو مالتي تاي مخبلكاي زي دابل ايجنت دي زبال بانجلش انتاي كنبلو بتقرنيا كله داتو بقى قالات عقبي تخولي وين الصغا تقرنيا رخبلو اب كله زاتو سب قاعد لما نرجع على فاهم انا بنذكر كينو كي تحاتت كني خبا على خدمه السكيات حتى كذا حسب حتى كبرت هذا ثانك يو قرب يا بزح دي قال طوم مبل قبر لها ده حتى كان يقول ده أبتنا يرجع دخل أمان تريتا كنا مبارك كنا الله قرناي تتقبل لنا كما غير كاتو هو بقولني يا أقاتامي تنكفتان دي خمر الله دلي بتاناي أبتنا نقحات ناي حبرة تسمنا مالت أجي كمزي كبري ناي تساتفو ناي ولنتنيانت تساتفو كركب كله تدسسي نعنا رول موديل يزغون زلو عجبتناي نحنا حبرتسب أنا خاب تموكر يابت بايتا خاصل زلوه كريو خلوه اسو ملو معالتي بزي زخون ربحا أبت بتفتات نبحادة ناخده ندا حاجة زخلو اتنهانا حبرتسب بحافشة كله يكونن جن دارجا زبازح انت بالكم بزي بدفرت انتاي يزي كم زغبر انتاي يزي ونمنتاي كم زي لنا نمنتاي كم زغيرنا نمنتاي كخمز زي حجزنا مشالو اتي كند كبري مهاب كندي اتزغو نتا نيشتو يستحجزا خمان تسب امسغينو خندي كم زي له حجزنا سالو كايو كند زبل نتا زي زغودولوتو طرح እንዳገበረ ነተሰብ زياده كبر زي هب ነገር ብዙሕ ትርኢ ካብቲ ባይታ ንጽቡቕ ጥራይ ምግላጽ ዘይኮነሲ ነቲ ኣሉታዊ ነገራቱ ምዝራው ጽቡቕ ክእረም ስለ ዘለዎ ማለት እዩ እጂ ኣብቲ ናይ ወለንተኛ ስራሕ እንዳ ስራሕካስ ብዙሕ ዘለፋታት ኢኻ ትረክብ ኣነ ንባዕለይ
نوانا أي بصحون خون أنا جن كم وصي إلى سلاد سمعوا زرباتات تعدس ولا هجي أرتبط صحبة سوزر لو بتعزبز حسر حلا وكم زندي لنا كم زندي قبل الناس قبوا قاله إلهم كمروا سمعهم سبات الله إذا كان كم تايو كافتي نقحات زي مهلاو دون بقوله ويكا كبرين كتب زي مثلاي زي مفلات حجي إذا خمان نسو خوينو نقول له قبره يوعل الله بدي ذخوان ربحة كحجز إله نتي حبرة السب كحجز هي بمبال مالتي حجيت سب ناسي كمهارلو كخيل الله نإيش شيء نزجبره خا ناي كومبليمنت ناي مهاب بحري كانت الرنك لنا أبزي عدي أنا زرع أخو تسعين شعتن زي ملك ولا خلها بتحنت ملكتي ملكت بك أكلت كولا واو يبلغها بتانو إيش شيء سلمنتاي بوزيتيف ثينكرز زين خون هجي نتانو إيش شيء نجبر ها أدنقتي نخون ويكا أمزجنتي كنكون ستبغيو بحاله زي جنتاي نتم أودينس زارب زلهم ثانك يو أمان أدري كاني كبرت حاولنا قرما حاولنا انت يدي بحر على مسلك قبر لك وين قرلو وي قرلو لي صغا حجي نغير كان لك انت ليش بها خرج مرينا تي صبغ مقبر سلام شنو بلي تسغون يا قدوا ولا سلام ترى بعد حمت نقدر توصل خلاص زبالك معنا قوة سلامكم أنا سوري سلام حفتي أنا في براكتيكال مرعقوة ما بالكو حجي تحب تسلنا آخر الدولة اللو أبز عالم سدت كلنا ثم تدخل لنا كم ما تسمع هذا كم فاسين بوكيبلنا ما تيجي نفلت أسنبلنا نفلت أصلا هاري بلنا حجي كنفترة لنا تي دفلت أكتب أفضل أنت رحت أتوقع فور إكزامبل نبلو سرحت الجمر رفرنسي دليكا يونيفرسيتي كيد رفرنسي دليكا باسبورت تفرم رفرنس دليكا إذا حجي أتني ولا أنت بس راح تفعل كلها مستقر راقبك إذا خا يخفتلك من جدي نسمى الراقبي نتسب آمين لك كفرم الكان هو إذا سبزي عمنا يلو رفرنس كهبك بدي حدث أدم يخون نيتد سرح كلها مالتي إتي voluntary دزيو د سود اللسد خبرة علوه على إيتي حمتنا تبقى أخو استخلا دلخو ناس استخاق تقبرو دلخا سي كمان قد خفتلك أنا حجي أنت عين سرح كسرح أي خلتنا نرسني ولا أنت سرح كدم كدم كان تكون ترخيب نعينك نقرني أنت سرح يخدق دم السدتنا كسرح إلى سي إلى يكون جميرة يدنك نعي أقبل فترة اللي يكون سلة تسمعني بو قرر تريدين وسيدة نابل دلخو سرح نخبل صح قرر نخبل خير تو أتي ولا أنت يسرح الكات الجمرو ترينينج وهذاك أتي opportunity أتي مدرات ناخد كورسات ناخد وسيلة تكات من قد استدقت الكاتي كن من تاي أقدر سنة كم دلوسي تحب تسمنا كم تقول أوتسيب لك أنت نقدر راح كوس قلات الموزاي لو بس إن مجمع أجزي أبوش عسرة عمتي ثلاثة والد إرتراوسي أبتني أدفايس كم ترينينج مت إنسان مثلا كم ولا أنت أختار حاجة منتي بتعرف بتفعلي من قدس تحبسه because دبز حس مستني قانق أبزح مفلاتيسي نفس جروب تدوي على حدا بتقولين أنا عايز أكبر لنا حدا بمثلني حدا بقله أجلس مع التوس كل من تاي دخام اللو إذا كل شيء بلنا فلتنا والدي ويقله ترى يخلوه نعنا جزيهم ولا كل ساعات تكون تدلنا فلتنا وقاف لكن ترينينج تخدع ناخذ كاسب مرة بسرح مركب وخدكن دبها جرى باخذ لبلمو أجلس زياخذ خلاص لدلو خي تحدي شيء وعيلا لو مثلا سوالي ثلاثة إنه فولنتري جمرة أجر يكو قويا وعيلا أنت أخذ قبل خمي أخذ قبل بخمي كل ما هاد بها جرى باخ قرب كله بتعمي حقوسا كمون نتحبرة تسمناسي تولن تاوي سرحسي قرب بالومو نعور أي ومو كل من ساعة عقبت كم دلو أكثر فلتوا يهم قبل دلي أغني اللي صار سلام حفتي ما خاتكيس تسيحاتي نرحب لا صفين سلازلة يا أمان حاول دحني نقرني يا أمان حاول تجمع أماني اوكي خلاص لا تخيل كده تسكت لا دحني عندنا 2 minutes اوكي بدأت كلها اوكي عاد انجليز تحمين ديهم عسى شو ساعات قال يصرح حاجه زي ما كان قال تبع هذه اذا كتبوا زلهم سكمي يصرح لهم نيو عاد انجليز ولا انت اوف كورس يصرح ام هاوزنج حد ذاك ام قال حد ذاك اللي حسيت او تصرح كنت
ንኩሉ እያ ትሕግዝ እቲ ሰብ ዘይተረዳእ እዚኣ እንድሕር እኳ ኣበይ ትነብር ከመይ ትነብር ትበሃል ሕቶ ሽዑ ክንደይ ሰዓት ቮለንተሪ ትሰርሕ ዲኻ ትበሃል ክብረት ኣለዎ ቮለንተሪ ስራሕ ምስራሕ ወለንታ ምስራሕ ኣብ ብኩሉ መዳይ ኣብ ስራሕ ኣብ ትምህርቲ you become important ኢኻ ትኸውን because ግዜኻ ተወፊ ስለ ዘለኻ መሊሰላ ዶ ክብረት ሃበልና ብጣዕሚ يغني ክብረት ሃበልና سوري እንዳበልኩ ኣለክ ዲኺ ኣብ መስመር ሓፍትና ኣለኹ ክምለስ ከተመስግን ደላል ኣለክ ዲኺ ሓፍቲ ሓሰን ንደልያ ከተመስግን ኦኬ ተዛረብ በሊ ሰላም ከመይ ምሲኹም ኩላትኩም ዓበይቲ ኣሕዋተይ ብጣዕሚ ደመስግን ብጣዕሚ ኣፕሪሼት ትገብረኩም ምክንያቱ ንዓና ወላ ሓንቲ ቋንቋ ይንፈልጥ ብብዙሕ መንገዲ ዝመፀና ሰባት ብዙሕ ርኢና ዝመፀና ሰባት ኣለና ወላ ሓንቲ ምሻሎ ዋላ ፔፐር መፂካ ክትርጉም ኣብ ዘይትኽእለሉ ደረጃ በፂሕካ ሞኻ ብቋንቋኻ ሞኻ ብትፈልጦ ሰብ ክረዳድኣካ ዝኽእል ዋላ ምሻሎ ዝኾነ ነገር ንእሽተይ ነገር ዝሃበካ ኣፍታ ትደልያ ሰዓት ዓብ ክብሪ ዓብ ዋጋ ኣለዎ ንዝርድኦ ማለት እዩ ሕጂ ኣነ ብቐረባ ንሲሳይ ይፈልጣ እየ ዓባይ ሓፍቲ ዓባይ ኣደኣ ኣብ ስራሕ ብዙሕ ኣብ ሓበሻና ብዙሕ ነገር ክመፅእ ይኽእል እዩ ከምዚ ኔጌቲቭ ነገራት ንምንታይ እዩ ከምዚ ሰባት ኢና ግድን ኩሉ ሻዕሲ ስሙዝኩም ከይድ ኣይንኽእልን ኢና ብውልቃዊ ነገራትና ኸማን ዝኾነ ናህና ስምዒታት ግድን ኣለና ግን ብዙሕ ሰብ ዘይርድኦ እቲ እስኻ መፂኻዮ ዘለኻ እንድሕር ከምቲ እስኻ ትደልዮ ዘሕግዘካ ኣሎ ሞኻ ትኸፍለሉ ገንዘብ ዘይብልካ እሞ ዝኾነ ነገር ዘይትገብሮ ወፃኢታት ዘይብልካሲ ዓብ ዕድል ብጣዕሚ ዓብ ዕድል ግን ነዚ ሓደ ክልተ ንኸምኡ ዓይነት ዘይርድኦ ሰብ ርኢኹም ስራሕኩም ከተኩሩ ወይ ዝኾነ ካብኡ ክሳይ ክትገብሩስ ደስ ኣይብለካን እዩ ከምኡ እውን ኣይትገብሩን ኢኹም ግን ኣሎ ስምዒታት ኣብ ውሽጥኻ ከም ሰብ ትመፀካ ነገራት ስለዚ ቀፅልዎ ንዓና ዓብዪ ትምህርትን ዓብ ጎስጓስን ዓብ ራእይን እሞ ቀፅልዎ ይብል ንሲሳይ ካብ ብጣዕሚ ደመስግና ምክንያቱ ብዙሕ ቋንቋታት ብዙሕ ምስ ብዙሕ ሰብ ብዙሕ ርእሲ ዝሓዘ ሰብ ስለትውዕል ብቐረባ ስለ ዝፈልጣ ንዓ ሞርክ ክስታይ ገይረ ባባታት ደሰ ከዓ ብጣዕሚ እንኳ ሓጎሰካ ዓብ ክብሪ እዩ ንኩሉ ኤርትራዊ ማለት ንዓኻ ጥራሕ ደይኮነ ማለት እዩ ከም ኤርትራዊ ማለት እዩ ስለዚ ኣፕሪሼት ንኩላትኩም ቀፅልዎ ነቲ ዝመፅእ መንእሰይካ ዓብ ነገር ስለዝኾነ ማለት እዩ ጅበት ንእሽተይ ኣፕሪሼት ንሕና ስለዘይንገብር ኣብ ሓበሻና ስለዝኾነ እንታይ እዚ ነዛ ሳክት ነዛ ንእሽተይ ገለ ንእሽተይ ኣይኮነን ንእሽተይ ስለዘይኮነ ኢኻ ናብቲ ደረጃ ናብቲ ቦታ መፂኻ ዘለኻ ግን ኣይንኽእልን ኢና እዚ ከዓ ክትቅይሮ ትኾንካ ክትመሃር ኣለካ ወይ ከዓ ርእስኻ ቁርብ ዝሰርሕ ተኾይኑ ተዘይኮይኑ ብብዙሕ መንገድስ ብዙሕ ነገራት ሰሚዕኻ ሞ ነዚ ኔጌቲቭ ነገር ከይረኣኹም ነቲ ፖዚቲቭ ጥራሕ ትሓስብ ሰብን ነቲ ክልወጥን ሓገዝ ዘልዩ ዝመፀ ሰብ ጥራሕ ስታይ ክትገብሩ ክትሕግዙ ሞርቃዕ ክትተባብዑና ንደሊ ማለት እዩ ኮፍሊ ከዓ ኣብ ሂወትኩም ኣብ መናባብሮኩም ጥዕና ሓጎስ ሰላም ክህልወኩም ከዓ ደስ ይብለኒ ያኔለ ካብ ማንቸስተር ይደውል ዘለኹ ይቀኒልና ሓፍትና በቃ ኣባል ማህፀን ኮይን ክፈለኸ ካብሎም ምሸት ያኔልና ሓፍተይ ቴንኪዩ ልቢና ለመስክነኪ እሺ ኣሜን ሻው ኣሆብ ኩሉ ሰሚዕ ብሓቂ ደስ ዝብል ምስጋና እያ ክትህብ ፀኒሓ ብሳይ ሓፍተይ ከዓ ብሓቂ ኣዮ ንኣሽቱ ኣሕዋትና ከምዚ ኢለን ከመስግናኺ ክተማዝነየን ከለኺ እዚ እዩ እቲ ቮለንተሪ ምስራሕ ሲ ካርእስቲ እውን ዘውፀናዮ ኣበርክቶ ንምምእዛን ሕብረተሰብ ብብዙሕ ነገር ሕብረተሰብና ብፍላይ ኣብ ስደት ዘለናስ ብብዙሕ ነገር ክንሰርሓሉ ንኽእል ባይታ ኣለና ሓንቲ ጓል ኣንስተይቲ ሽግር እንድሕር ኣለዋ ናይ ምሕራስ ስልጥንስን ኣብ ከምኡ ክእለት ዘለዋ ንክትሕግዝ ክትወፅእ ትኽእል እያ ኣብ ስነ ኣእምራዊ ሽግር ንዘለዎም ብዙሕ መቸም ልዕሊ ኩሉ ከዓ እቶም መንእሰያት ኣብዚ ባህሊ ቋንቋ ቅድማ ቢለ ወፂኡ ከለኹስ ዛረብ ነይረ ንኣሽቱ ኣሕዋትና ኣብ ሕጂ ዝመፃ ማለት እዩ ብዛዕባ ናይቲ ናይ ማህፀን ስራሕ ዘሎ ኣይፈልጣን ነይረ ከምዚ ኣለና መፃኢኽን ኢለ ዓዲመየን ማለት እዩ መፅእ ዘሎ ክሪስማስ
كنقبس من حاسب زلنا رحت نسمع حجي اب هوتيل ينزلوا عادي انا حوات زين تي ورقه زي مبالن ጭንቀት ኣለወን ናይ ቋንቋ ሽግር ኣሎ ከምዚ ዓይነት ወለንተኛ እንትሕር ኣሎ እንትንፈልጥ ነርናሲ እንታይ ኮይና ስጋብ ሕጂ ዘይፈለጥና ኣብዚስ almost 6 ወርሒ ገርና ኣለና ወላ ሓደ ሰብ ከዓ ኣይረኸብናን ኢለናኒ ስለዚ ወለንተኛ ምስራሕሲ ንብዙሕ ነገር ክትገብረሉ ትኽእል ንዓኻ ጥራይ ዘይኮነስ ነቲ ሰብ ተቐይሩ ክትሪኦ ከለኻ ኣነ ንዓይ እቲ ዕግበት መቸም ኣብ ስናምራኹ ጭንቀት ክትህሉ ከለኻ ገለ ነገር ገይረ ኣበርኪታ ክትብል ከለኻ ኣብቲ ዘለካ ጭንቀት ከውፀካ ይኽእል እዩ ወለንተኛ ምስራሕሲ ብብዙሕ ነገር እዮም ዝገልፅዎ ኣብ ናትካ ናይ ጥዕና ኣብ ናትካ ናይ ምዕባለ ኣብ ልሒ ሕብረተሰብካ ኣብ ብዙሕ ነገር ክጠቕመካ ይኽእል እዩ ኩሉ ኢልኩም ኢኹም ግን ሓደ ሰብ ክርድኦ ዘለዎ ኣብዚ መፂና ዘለና ብፍላይ ኣብ ኢድና ኣሎ ብብዙሕ ነገር ንሕብረተሰብና ክንሕግዝ ንኽእል ኢና ወለንተኛ ምዃንካ ናይ ሕልና ዕግበት ጥራይ ዘይኮነሲ እቲ ንዘለኣለም ዘሪእኻዮ እትኸይድ እስዩ ነቲ ወለደኻ ክስዕብ ዝኽእል እሞ እዚ ሕጂ ትገብሮ ንዘለኣለም እዩ እዚ ወለንተኛ ኩላህና ተሲእና ብሓደ ኮይና ክንሰርሕ ይምሓር ሰላም ስጋብ ትመጻና ምናልባት ቴሌፎን ኣትወኸው ንኽእል እዩ ናባኹም ክምለስ ኣባላት ማሕፀን ምናልባት እንድሕር ተወሳኺ ትብዎ ኣለኩም ዝኾይኑ ትብሉ ትኽእሉ ኢኹም ዕቑቢት ወይ እርጋ ወይ ግርማ ኣቶ ታደሽ እውን ኣለኻ ብዓብዩ ምናልባት ካብ ዓንቱ እያ ይዛረብነካ እዚ ክትብሎ ፀናሕካ ኩሉ ናይ ምስጋናኹን ወላ እዚ ክትገልፁ ክሰምዑ እንታይ ርእቶ ይህበካ ታደሽ እንታይ ደስ ይብለክ እንታይ ይስምዓካ ሕጂ ኣነ እንታይ እቲ ናበይ ዝምለስ ኩሉ ግዜ ናብ ቀደም ማለት እቲ መንእሰይ ከለኹ ክንዲ በዓል ኣማን በዓል ዕቋብ ሕጂ እቲ ኣብቲ መንእሰይ በጥራይ ነዊሕ ዓመት ስለ ዝገበርኩ ታድሽ እንታይ ዳ ተፋት ምሽ ዓይታት ተባሂልና መሳቲና ዝተሰርሑ ሒዝ ብቐዳማይ ምስ ተሰርሑ ሒዝ ሕጂ እቲ ነዊሕ ዓመታት ምንባረይ ጥራይ ኣብዚ ኤውሮጳ ቀዲመ ክስታይ ገይረ እምበር ፍሉይ ነገር ኣይኮነን ግን ከምዚ ክሰምዕ ከለኹ ሓደ እቲ መንእሰይ ወለዶ ማለት መንእሰይ ወለዶ እቲ እንኳዕ ነዚ ኣስተባህለሉ ምክንያቱ ንሱ ይተካእ ወለዶ እቲ ግዜኻ ናይቲ መንእሰይ ወለዶ እዩ ከምቲ ንሕና ኣብ ግዜና መንእሰያት ከለና እቲ ግዜና ናትና ዝነበረ እሞ ናትና መገዲ ኢና ንኸይድ ኢልና ነቶም ናይ ወለድና ብዙሕ ዘይንሰምዖ ሕጂ ኣልክዕኮም እዩ እቲ ዘሎ ወለዶ ካብቶም ቀዳሞት ተቐቢሉ ናቱ ወሲኹ ናቶም ዝመፁ ዘመሓላልፍ እያ ንሱ ተፈጥሮ ማለት ሕጂ እቲ ወለዶ ብፍላይ ምዝ ሕጂ ዘሎ ምዕባለ ቴክኖሎጂ እየ ዝብለኩም ዘይቃል ዓለም ኣብዚ ዋላ ማሕፀን ክሪኦም ከለኹ እዞም ኩሎም ሓንቲ ወያስማቶም ዘንበብክዎ ኩሎም መንእስያት እዮም ዝበዝሖም ረኣይቦም ሓደ ክልተ ናተይ ዕድመ ይህሉ እምበር መብዛሕትኦም ካብ 50 እዮም ተበዝሑ ሕጂ ንዓይቶም ደቂ 50 ብዕድመ ይኮንኩን ግን እቲ ተዓባብያ ክሪኦ ከለኹ ብውሕዱ ኣብቲ ግዜና ኣብቲ ባህሊ ኣብቲ ልምዲ ምስቶም ወለዲ ኣብታ ስድራ ቤት ስለ ዝዓበኹ እያ ኣነ ማለት ካልእ ግን ክትሪኦ ከለካ ኣብታ ስድራ ቤቱም ክዓቢ ዕድል ኣይረኸበን ስለዚ ንሳስ እዩ ንክነሱ እውን ኣብ ደገ መፂኻ ሕሰቦ ቀሊል ኣይኮነን ትጉዕዞ ናትና ዝመፀናዮ ቀሊል እዩ ነይሩ ናትና ስደት ናይ ወለዶ ግን ከቢድ እዩ ሞት ሓላፍነት ከዓ ዝስከሞ ዘሎ ንሕና መንእሰያት ኮይና ናይ ስድራ ቤት ንሓስቦ ይነበረና ዘሎ መፃ ወለዶ ግን ዝሪኦ ዘለኹ ኩሉ ሓላፍነት ኣለዎ ማለት ሰሪሑ ድዩ ቢሉ ድዩ ስድሩ ዝብል እዩ እሞ ከዓ እዚ ኩሉ ተፃዊሩ ከዓስ ተማሂሩ ሰሪሑ ኣቢሉ ከም መንእሰይ ኤርትራዊ ኣብ ዝለዓለ ደረጃ እዩ ዝፅዋዕ ዘሎ ኣብ ዝኾነ ሃገር ዋላ ሽወደኑን መፅናዕቲ ገይሮም ምኾኑ ኣብ ሆላንድ ሕጂ መፅናዕቲ ስለ ዝገበሩ እየ ኣነ ብትብዓት ዝዛረብሉ ዘለኹ ብዓለም ዘውፅኦ ስለ ዝኾነ ዝገለፅዎ ካብቶም ናይ ብሓቂ ንስራሕ ክስታይ ዘይገብሩ ኣብ ስራሕ እንተይብካዮም ስኢሎም ዝሰርሑ ተዓታት እውን ዘይቋፃፀሩ ማለት ሕጂ እዚ ዓይነት መንእሰይ ክሪኦ ከለኹም ፅቡቅ
ስለዚህ ንሱ ኣብ ውሽጡ ካብ ሃለዎ እዚ መንእሰይ እዚ ሞት ናተይ ከዓ ከመስግነና ሓደ ከመይኦም ከመቦኦም ክሪኦ ከለዉ ይዓግብ ማለት እዩ ብዘይከል ዓለም ኣማን ምክንያቱ እቶም መብዛሕትኦም ኣቦታቶም ኣያታቶም ወይ ክዕል ከለኹ ገሊኦም ደቂ የዕሩኽተይ ኮይኖም ዝፀንሑ ገሊኦም ደቂ መሳርሕተይ ኮይኖም ዝፀንሑ ገሊኦም ደቂ ምሳይ ዝተሰደዱ ኮይኖም እዮም ዝፀንሑ ዘለዉ ስለዚ ብውሕድ እቲ ናይቶም ኣያታቶም ናይቶም ኣቦታቶም ቦታ ዶ ይትክእ ኣለኹ ኢለ ብንእሽተይ ይዓግብ ማለት እዩ ሕጂ ብኸመይ ብዝኾነ መንእሰይ ክረኽቦ ከሎ ከም ኣቦ ከመይ ገለ ክሪአን ከሎስ ይዓግብ ምክንያቱ እታ ንእሽተይ ዝረኸባ እዩ ንስኣ ናይ ሃባይ ዝረኽባ ዘሎ ስለዚ ኣነ ብዝያዳ ዝዓግብን ዝኸስብን ዘሎ ክብለካ እያ ማለት እዩ ብጣዕሚ ይዓግብ እታ ቀንዲ ከዓ ሕጂ እቲ መንእሰይ ወለዶ ንሕና እቶም ቀዳሞት ዘይፈለጥናዮ ፍልጠት እዩ ሒዙ ዘሎ ክርዳእና ዘለካ እንታይ ኢሉ ብሓደ ፅሑፍ እዚ ቅድሚ 40 ዓመት ዝነበረ ፕረሲደንት ናይ ኣሜሪካ ሕጂ ኣብ ገጠር ናይ ኣፍሪቃ ዘሎ ተራ ዜጋ ዝያዳ ፍልጠት ኣለዎ ስለምንታይ እታ ጉግል ኣብ ኢዱ ወኒኑ ኣሎ እቲ ኣብ ኣፍሪቃ ኣብ ዘይርከብ ገጠር ዘሎ ጉግል ተይብካ ልዕሊ እቲ ቅድሚ 20-30 ዓመት ዝነበረ ናይ ኣሜሪካ ፕረሲደንት ንሱ ዝያዳ ሓበሬታ ኣለዎ ሓቂ ኣይተጋግዖም ሕጂ ንስኻትኩም እዮም ዝያዳ ሓበሬታ ዘለኩም ካብቶም ቅድሚ 30-40 ዓመት ዝነበረ ዝተማሃርና ፍልጠት ማለት ፍልጠት ኣብ ኢድኩም እዮም ሒዝኩሞ ዘለኹ ናይ ቀደም ወለዶ ግን ሃሰስ ኢሉ እዩ ዝረኽቦ እታ መፅሓፍ እንዳተማቐለ ድዩ ኩርሽ እንዳተፃሕፈት ክሳብቲ ድብሰስ እንዳተጓየ እቲ ሓበሬታ ረኺብዎ ዘሎ መንእሰይ ክሪኦ ከለኹ ግን እዞም ዝፅሕፉ ዘሎ መንእሰያት ክሪኦም ከለኹ ናይ ብሓቂ ይሕጎ ዝበለ ኣብ ሓፂር እዋን ክትንትኑ ከለዉ ፍልስፍናታት ኣይወፁን እዮም ግን ስለዘይረኣይ እምበር ዘሎ መንእሰያት ክትሪኦም ከለካ ለካ እዚ መንእሰይ እዚ ኣብ ውሽጡ ሓይሊ ከም ዘለዎ ስለዝኣምን እየ ሕጂ ኣብ ቅድሚት ኮይኑ ኣጆኹም ብሎም ንሶም ከዓ ከም በቲ ባህልና ከም ዓብ ገለ ዕድመ ስለዝቆፅሩ ፅቡቅ ግን እቲ ናይ ውሽጦም ዘሎ ንክወፅእ ኣነ ቀፃሊ ምዞም መንእሰያት ዝኸይድ ማለት እዩ ኣጆኹም ኣብ ውሽጡኹም ስለኩም ኣይትርኣዩ ስታይ ኣብ ውሽጡኹም ብዙሕ ነገር ኣሎሞ ፈትሽዎ ምስ በልካዮ ብዙሓት መንእሰያት ከዓ ርኢ ኣለኹ ንስኹም እትሪኡ ከለኹም ኣመነ ዋላ ንርእስኹም ከምኡ እንዲኹም ንስኻትኩም ነብስኻ ስለዘይትርኣዮም ንዓይ ንስኻትኩም ከምኡ ኢኹም ኣብዚ ማዕፀ ክመፅኹ ኣብ ውሽጡኹም ዘሎስ ይሪኦ ኣለኹ ካብቲ ኣነ ዝነበርክዎ ዕድመ ንስኻትኩም እዮም ዝያዳ ሰብ ዝያዳ ፍልጠትን ሓበሬታን ግን ኣይረኣየኩም ምናልባት ክብረታ ሃበና እዚ ክሪኦ ከለኹ ነቲ መንእሰይና ብዙሓት ስለ ዘለዉ ከምዚ ባይታ ከዓ ተፈጢርና ናይ ማህፀን ኣፍልጦ ክንቦም ማለት እዩ ኣነ ኩሉ ሳዕ 10 ዓመት ዝብሎ እንታይ ኣፍልጦ ንመንእሰይ ናሃቦ ነቲ መንእሰይ ወለዶ እታ ቦታ ናሃቦ እታ ሰድያ ናሃቦ ባዕሉ ይመድር እየ ባዕሉ ይመድር እታ መፍትሕ ባዕሉ ይሓዛ መንእሰይ እዩ ዝብል ምክንያቱ ንሱ ዝያዳ ፈላጥ ካባይ ዝያዳስ ክዓምን ኣለና ማለት ካባይ ላዕሊ ዘሎ መንእሰይ ወለዶ እዩ ክኢላ ንፈላጥን ጓላ እያ ካባይ ንላዕሊ ፈላጥ ሳና ኣይትመረን ምክንያቱ እቲ ምዕባለ ቴክኖሎጂ ንሳብ ኢዳ ኣሎ ጣዕራቢላ ተምስ ኣነ ክሳብ ሃሰስ ኢለ ዝብል ሕጂ ምስ መንእሰይ ክመሃር ከለኹ ኣብዚ ናይ ኣና ኣህጉራዊ ስልጠና ማእከል ይመሃር ኣለኹ ገሊኦም ደቂ እዮም ኣመነ ደቂ ይመነኒ ምስኣቶም ዘሎ ፍልጠት ኣነ ዝመሃሮ ኣነ ከስብ እየ ዘሎ ስለዚ ነዚ ንምርኣይ ኣነት መንእሰይ ወለዶናሲ በቲ ዕድመ ናይ ቀደም ኣረኣያ ክንሪኦ ይብልናን እዚኦም ቆልዑ ክበሃል ሰምዐ እንዲኦም ሕጂ 18 ተበፅሑ እዚ ነብሱ ኣኺል እዩ ሰብኣይ ሕጂ ንሱ ረኣያ ክሓድር ኣብቶም ዓበይትን ከምዚ ከማይ ዝስዕር ማለት እዩ ድሕሪ 18 ተኣኺል ሰብኣይ እዩ እኹል እዩ ካብኡ ላዕሊ ኣብዚ ከምኡ እዩ ስለዚ ከምኡ ረኣያ ክሓድር ኣለዎ ኢለ ድሕሪ ምስቶም ናተይ መዛኑ ብዕድመ ክሳይ ንገብር ኣብዚ እየ ዝደርፎ እሞ እዚ መንእሰይ እዚ ኣብ ፅቡቅ ክስታይ ስለ ዘሎ በዚ ዘለዎ ክቅፅል ኣለዎ ንሕና ከዓ ከኽቡሩና እዮም ኣነ ኮ ተኽቡሩኒ እዮም ዘለኹም ብጣዕሚ ይዓግብ ምክንያቱ ከምኡ ትገብሮ እቲ ባህልና እሞ ይቀልለይ ኣማነ ብጣዕሚ ቃላት የብለይ ስለዚ እቲ ናተይ ዕግበት ከዓ ናባኻትኩም እዩ ዘሕልፎ ማለት እዩ ነቶም ናተይ መዛንኩም ዝኾኑ ኣብ ጥቓኹም ዘለዎ ኣቦታት ሃየታት ንዕኦም ከም ዝወሃብ ጌርኩም ክስታይ ዝገብርዎ ማለት እዩ እሞ ብጣዕሚ ይቀልለይ ክብረት ሃበለይ እሞ ቃላት የብለይ ኣማነ ክብረታ ሃበልና ታድሽ ኣብኡ መፀካየ ምናልባት ተዓዘብትና ኣብሕናሎም ስለ ዘለና ከዛም መዘኻኸርኩም
لما أنتي نيمولا تمدد بيكون ناي كتشين أسران سلستن من مساونا جن لما أنتي يعني إحنا ركم كم سلزلنا يغريتا من البات جلا بدل قليف كم تدخل يخو قرب تعجسنا لما أنتي قال حتنا درجة عمودا ناي عقبي تحاول كمي مساونا بهم كم تسيه من البات كتب له قال نحن لها هينو كنا كتب زكاري مالك ምናልባት ድሓን ዝተረኸብካ ሕቶ እንተሎ ግዜ ከይኣኽለካ ናብኡ ክንቅፅል ቅድም ንኽእል ኢና ድሓር ክብሎ ክእል እየ ገለ ሕቶ እንተልዩካ ከይፀበና ምናልባት ምስቲ ግዜ اوكي حرق من البات حجي كم تو عنتو تقايس بون يركم عندكم عبد ناي سي في قال لكم لكم السي في من البات تاع السي في تبل قلب مع الحاجه اللي صرنا تاع سي في انت يو سي في او كنت يروح حلو من البات ابقى حاجات انا خمس صراعكم مالتي دي ولا انت ولا صراحه دونك اب سي في راح زي كونس ولا زي قلنا زي بالكاين يحطوا خير من البات فرنسا اقل قلنا ولا انت وصرح لك هون كاسي انت عينت صرح خير كان بسمينا ما حدا راس صرح خير كان تيجي كان مالت ولا انت ومصراح حتصيروا نحاده حدر سب وي نحاده حدش تمتصب نحاده تصقو ني ولا دقع عد خونو خودو اركتوت خونو خودو زحام خونو خودو نحاده كده زي بول السب وي نحاده عقم زي بول محجاز ولا انت دون لا فقط هو كان جيزها كتكفل نخل كخلقها بنص اتقرو اغوغلت ولا انت ምናልባት ሕብረተሰብና ወይ ገለ ምናልባት ኣብ ከምዚ ኣይንሳተፍን ኣቕልቦ ኣይንገብረሉ ንኸውን እዚ ዝረኣናዮ ልምዓንቲ ማለት እዩ ካብ ኣቶ ታድሽ ወይ ካብ ካልኦት ኣሕዋትና ከም ኣብነት ክኸውን ይኽእል ምናልባት እውን ካብኦም ምናልባት ብናቶም ኣንስፔክ ጌርና ማለት እዩ ተስፋ ጌርና ከም ሓደ ኣብነት ክንወስዶ ንኽእል ኢና ክንቅፅል ክንጅምር ንኽእል ኢና ግዜ ክሓልፍ ከሎ ዕቑቢት ናባ ክገርታ ሕራይ ኣማን ሓወይ ቴንክ ዩ መጀመሪያ እታ ሲቪ ታሪክ ህይወት ማለት እዩ ታሪክ ህይወት ካሪክለም ቪታየ እዩ ላቲን መሰረቱ ወላ ብትሪያን መብዛሕትኡ ዳርጋ ከምኡ ዝበሃል ካሪክለም ቪታየ ታሪክ ህይወት ማለት እዩ ሕጂ ንስራሕ ዝኸውን ዘለካ ታሪክ ድሕረ ባይታ ማለት እዩ ዘለካ ትምህርቲ ዘለካ ናይ ስራሕ ድሕረ ባይታ እንታይ ትደሊ ብሕጂ ትደልዮ ገለ ፍሉይ ኣብ ነፃ ግዜካ እንታይ ትገብር ክንደይ ቋንቋታት ትኽእል ናይ ኮምፒተር ገለ ክእለትካ ገለ ኩሉ ምሻሎ ጠባይካ ኩነታት ስድራ ቤትካ እንታይ መስል ገለ ብምሉእ ዝፀሓፍ እዩ ታሪክ ህይወት ወይ ሲቪ ክበሃል ከሎ ማለት ሕጂ መብዛሕትኡ ሰብ ኣብኡ ከለና ካብ ጠቐስናዮ ካብዚ ማለት ሓደ ኣማንሲ ኣብ ወረቐት ተቐይሩ ክመፅእ ከሎ ማለት እዩ ሕጂ እስከ ታድሽ ኣርየን እዛ ሲቪ ናትካ ምቕርብ ክወስድ ካብኡ ገለ ኣይበሃልን ነውሪ እዩ ትውፃዕ ኣለካ ማለት እዩ ትውፃዕ ኢኻ ብንኣብነት ካብ ናይ ታደሰ ርኢኻ እንተጌርካዮስ እቲ ታደሰ ንባዕሉ ልቡ መሊኡሉ ዝፀሓፎ ኢኻ ፅሒፍካ ዘለካ ስለዚ ንታደሰ ዝኸውን ሕቶን ስራሕን እዮም ክቡካ ክሕርቀካ ክእል እዩ ናይ ታደሰ ባህሪ ማለት እዩ በቃ እቶም ሰባት ባዕልካ ብዝሃብካዮም ሲቪ ከምዚ እየ ብዝበልካዮም ክሕርቀካ ክእል እዩ ሲቪ ክትፀሓፍ ከሎ ናትካ እዩ ማለት እዩ እንደይ ተማሂርካ ክንደይ እንታይ ትፈልጥ ኣገዳሲ ይኮነን ማለት እዩ ስለዚ ባዕልካ ክትፈጥሮ ይግባእ ወይ ባዕልካ ስእልካ እዩ መስትያትካ እዩ ማለት እዩ መብዛሕትኡ እንተዘይተቀዳድሐ ወይ ድማ ናይ ካልእ እንተዘይምፅአ ወይ ካብ ጉግል ሰርች ገይሩ ገለ ንምርኣይ ከመይ ፎርሙናቱ ጥራሕ እምበር እንተዘይተጠቀመ ፅቡቅ እዩ ይብል ማለት እዩ ግን ይሕተት እዩ ሓቀኹም ኢኹም ኣብ ዝኾነ ተገልገልትካ ወይ ከምዚ ብወለንታ ገለስ ኣለካ ድዩ ገለ ይብሉካ እዮም ማለት እዩ ምክንያቱ ናይ ብሓቂ ናትካ ድፍኢት ውሽጣዊ ድፍኢት ዝወፃሉ ወለንታዊ ስራሓት እዩ ማለት እዩ ይደፍኣካ ገለ ፑሽ ዝገብረካ ሰልዲ ደሊኻ ዘይኮንካስ ብውሽጢ ፑሽ ዝገብረካ ነገር ኣሎ ስለዚ ንሳ ክለልዩ እዮም እኮ ቀንዲ ከምኡ ዝብልካ ማለት እዩ ቀንዲ በቃ እንታይ ዓይነት ምኩርካ ገለ ይኮነን ምሁር እንተኾንካ ሓደ ነገር ብስነ ስርዓት ኣብ ፈረንሳ ወይ ኣብ ሽወደን ኣብ ዓዲ እንግሊዝ ተተማሂርካ ኣይክእሉካን እዮም ስራሕ ግን ነታ ናትካ ፐርፐስ ብውሽጢ ትደፍኣካ ገለ መፍለጢ እያ እታ ወለንታዊ ኣገልግሎት ትብል ማለት እዩ ኣብዚኣ ንፍዒ ማለት ምና ኣብኣኻ ቆምጡኻ ብጣዕሚ እዮም በላሕቲ ኣብዚ ካብ ዘለዉ ማለት እዩ ስለዚ ንከምኡ ጥቀሙላ እዮም ይሓቱኻ እዮም ማለት እዩ ባህ ክኣብሎም ተመሳሳሊ እንተለውን ነግሩካ ድሓር ኣብ ከምኡ ባህ ዝብለካ እንድሕር ኮይኑ ገለ ማለት እዩ ስለዚ ወፃኻ ከለካ ንካልኦት ክሃቦም ከለኹ ዓውት ሓወይ ኣብዚ ኣብ ጎታሽ ክትፅሕፍ ፀኒሕካ ካብ ንካልኦት ሓተ ንዓኻ ሓታ ከደስትበ እንተሓቶ ንሲቪል ካብ ምስራሕ ከም ወለንታዊ ቆፀሮ ከሎ ደሞዝ ማለት እንዲ
أنا حجز سيفي كم محش إلى نابز ندحر مسئة ولا أنت كون قال ذلي مسئة زلهم ስለዚህ ወለንታ ክበሃል ናይ ማለት እዩ ብድላይኩም ካልኦት ትገልፅዎ ትኽእሉ ኢኹም ከምዛ ፍቕሪ እያ ፍቕሪ መቸም ኣማን ሕጂ ንእሽተይ ኢኻ ስቕልካ ዋላ በቃ ኣብ ዘለኹ ንዓንተ ኢላትካ ኣብ ቁር ኣሎ ገለስ ወላ ሓንቲ ትረክብ ንኻ ክትህብኻ ትኸይድ ጃኬትካ ክትባ ዕምባባ ክትባ ገለ ነገር ሓይልኻ ክትባ ክትህብኻ ትኸይድ ታሲት ወለንታ ከምኡ እዩ ገለ ነገር ኣብ ውሽጥኻ ዘሎ ወሳዲ ኣለዎ ኢልካ ክትህብኻ ትኸይድ ተፅቢት ግና እዩ ንኣብነት ነሲብኻ ዝኸውን ኣገልግሎት ተዘይረኺብካ ወይ ኣጆኻ እንተዘይሎምኻ ከም ዝበሃል ፀንሐ ማለት እዩ ወይ ስቕልካ ኢኻ ገለ እንተኢሎምኻ ትሓርቕ ስለዚ ደሞዝ ደሊኻ ኢኻ መፂኻ እንድሕር ሓሪቕካ ማለት እዩ ምናልባት ሓላፊኻ እንድሕር ደሞዝ ከሊእካ ምሽ ትሓርቕ ኣብዚ እውን ገለ መጎስ ተኸሊኦምኻ ትሕርቐካ እንተኮይኑ ስለዚ ወለንታ ክበሃል ኣይከኣልን ማለት እዩ ወለንታ በቃ ማሲ ናይ ሰብ ተፈት ናይ ሰብ ዘምስለካ ነገር ብውሽጢ ወላ ሓንቲ ነገር ከይድለኻ ካብኡ ትፅቢት ዘይብልካ ዜሮ ትፅቢት ጌርካ ትመፀይ ማለት እዩ ብምግባሩ እዩ ደስ ዝብለካ እቲ ነገር ምስ ተገብረ ብትሪኦ ሪኣክሽን ገለ መለ ይኮነን ንሱ ምግባር ስንኣኻ ሪሊዝ ምግባርሲ ደስ ዝብለካ ስለዚ ኣነ ኣይ በፍፁም ማተይሲክ ወላ ሓንቲ ንሲቪ ኣይጠቕመንን ካልእ ሲቪ ናብ ውሽጠይ ሲቪ ጠቕመኒ ማለት እዩ ኣነ ዝዕርዮ በቃ ዘይትርእይዎ ንስኻትኩም መሊእ ኣሎ በቃ መዓልቲ ዝፀርቦ ባዕለይ ገለ ማለት እዩ ንስራሕ ገለ ነዛ ስራሕ ንዕዮ ዘይኮነስ ንስራሕ ግን ኣይመስለንን ክጠቕመኒ ኢለ ሓሲበ ይፈልጥን እየ ከምኡ ማለት እዩ ብከምኡ በቃ ከምዚ ክጥቀም ገለ እንተዝብለኒ ኣብ ምንታይ ከም ዘቐምጦ ነዚ ሰብ እውን ምጨነቐኒ ብወለንታ ከገልግል መፂስ ሲበይ ምእታን ከምዚ ክመልየ እንተይልንስ ምጨነቐኒ ኣብ ምንታይ ከዋስኦ እየ ሕጂ ብከምኡ ኣይምርኣኽዋን ኣነ ደሞዝያን ኣይ ዕምባባ ደለየ መጎስ ደለየ ደሞዝ ደለየ ወይ ሰልዲ ደለየ ኩለን ሓደ እየን ደሞዝያን ኣይ እንድሕር ደኣ ንሲቪ ደለየ መፅየ ማለት እዩ كلاتنا يعني تقول لك انه مجمع كرجالم حسنا بدنا تقلتنا دي بلاتي تيجي زخر الناس هراي انا تا بوينت ابتا ناتيكال بوينتي مالت مستحب حتى اساسر አይኮነትን ምክንያቱ እዚኣ መደብ ወለንታዊ እንታይ ወለንታዊ ስራሕ እንታይ ጥቕሙ ገለስ ሕጂ ዛት ክለ ዘላ ግን እቲ ናይ ስራሕ ተሞክሮ ዲ ስምዒትካ በዚ ኢንተርናሽናል ዓለም ለኻው ዝኾነ ኣረኣያ ኢና ንዛረብ ዘለና ናቲ ትፅቢት ነበረ ግን ኣብ ሃገርና ሕብረተሰብና ከድብላ ርእስቲ ተራኸዋታ ግዜ ግን እንዳተጨረሸት እያ ዓብ ርእስቲ ምክንያቱ ኣብቲ ጠቐስናዮ ሞር ኣብቲ ወለንታዊ ስራሕ ሲ ፖዚቲቭ ከም ዘይኮና ሪኮግናይዝ ከም ደይ ንግብር ከም ደይ ንንእዶም ግን ፖዚቲቭ ሳይድ ስለ ዘሎስ ብዛዕባ ተሓተትካስ ፅቡቅ እዩ ቴንክ ዩ ክብረት ሓብለይ የርጋለም ሓብቲ እዚ ሓተት ኩይኮን ግን እንታይ እዩ ምስቲ ናይ ምምራቕ ኣቶ ታዲሽ ዝነበረ ከምኡውን ኣጋጣሚ ካልኦት ኣጋይት ዝመፃኹም ትሕቶ ከክፋሕ ይደለኹም ምክንያቱ እታ ርእሲ ትንግፍ ኣቢልካ ክከድ ኣይደለኽዋን እታ ርእስቲ ከይትገፍሓና ምክንያቱስ እዚ ናይ ሕብረተሰብና ገና ክንመፀ ኢና ሓድሽ ኣርእስቲ ይኮነን ግን በዘን ጀሚርና ዘለና ርእስቲ ቅድም ክንውድእ ሽዑ ክንምለስ ኢና ግን ምዝኻርክ ብጣዕሚ ዘመስግነክ ይርጋለም ሓፍተ ይቐድም ክብረት ኣበል ኦኬ ቴንክ ዩ ኣማን ሓወል ኦኬ ዳርጋ ምውዳእና ኢና ግን ገሊኹም ከመን ኣቲኹምን ኣለኹም ምናልባት ሳምሪ ገለ ክተንተረል ይኽእል ምውዳእ ምዕፃውና ከመይ ቀኒኹም ከመይ ቀኒና ኩላትና ሶሪ ድሒረ ጆይን ገይረ እታ ሓሳብ ግን ኣዝያ ኣገዳሲት እያ ናይ ብሓቂ ማለሲ ከይክፋሕኩ ዘረባስ ወለንታዊ ኣበርክቶ ምግባር ሲ ናይ ሕልና ጉዳይ እዩ በዚ ኣጋጣሚ ኣቶ ታደሰ ናይ ብሓቂ ኮሪዕናልኩም ኢና ኣዝና ኢና ተሓጒስና እንታይ ድበሃል ዝነበረ ዌል ዲዘርቭድ ዝኾነ ኣዋርድ ዝግባኣኩም ካብኡ ንላዕሊ እዩ ኣሰርኩም ክንክተል ድማ ንስታይ ንክኾነልና ሞቲቬሽን ንክኾነልና ተስፋ ገብር ንኩላትና መነቃቕሓ ክኾነልና ቮለንተር ብጣዕሚ ማለሲ ዘረባ ዘድልዩና ኣይኮነን ንሕና ሲ ተወሃሂድና ተረዳዲእና ከም ሰብ
ተደጋጊፍና ክንዓቢ ተኮይና ኩሉ ንገብሮ ነገር ሲ ይኽፈሎ ማለት ኣይኮነን ዋጋ በት ማተርያል ካብ ሕልና ዝዓቢ ዕጋበት ዝህብ ባህታ ዝፈጥር ነገር የለን ሕልና ካንተ ደቂሱሲ ወይ ተዓሪፉስ ካብነ ላዕል ባህታ የለን ካብ ባህታ ዝዓቢ ካ ደሞዝ የለና ኣይ ማለት እዩ ሕጂ ብከምዚ ብመንፅር ህዝበት ሂማኒቲ ሳይድ ክንሪኦ ከለናሲ ከምዚ ንኣብነት ሕጂስ ደም ምልጋሲ ዋጋ ህይወት እዩ ድኽፈሎ ብደምሲ ንህይወት ብክንደይ ትህቦ ብክንደይ ትገዝኦ ወላ ሓንቲ መለክዒ የብላን ህይወት ሕጂ እዚ ከምዚ ቮለንቲር ከዓ ወይ ቮለንቲር ወይ ወለንታዊ ኮሚትመንት ወይ ንርእስኻ ወለንታዊ ነገራት ምውፋይ ከዓ ከም ማለት እዩ ዝኽፈሎ ነገር ኣይኮነን መለክዑ እውን የብሉን ምክንያቱ ህይወትካ ኢኻ ግዜሲ ህይወት እዩ ህይወትካ ኢኻ ትወደለካ ነቲ ሰብ ኢነርጂኻ ሓይልኻ ሓሳብካ ነቲ ናትካ ኮሚኒቲ ድዩ ዋረቨር ነቲ ንስኻ ተገልግሎ ደለካ ሕጂ ህይወትካ ንትበሉ ደለካ ነገርሲ ብዝኾነ ይኹን መለክዒ ክትክፈለሉ ናይ ትኽእልኒ ኢኻ ግዜኻ እዩ ግዜኻ ማለት ከዓ ክፋል ህይወትካ ስለ ዝኾነ ማለት እዩ anyway እታ ዕላል ወይ ዕላል ሕቶታት ኣፀቢቐ ስለ ሰማዕኹ ድሒረ ስለ ደኣተኹ ብስራሕ ነይረ ንዓይ እዚኣ ትመስል ማለት እዩ ትኽፈለሉ ዋጋ የለን ዝትመነሉ ዋጋ የለን እስኻ ትድገፍ እስኻ እውን እንዳደገፍካ እንዳተደጋገፍካ ተዓቢ ምናልባት ባይ ፕሮዳክት ናቱ ምስ ፅቡቕ ስም ፅቡቕ ተፈላጥነት ባይ ፕሮዳክት ማለት ሲ ዕላማኻ ይኮነን ግን ንዕኡ ኣሰኒ ክመፅእ ዝኽእል እንታይ ይድበሃል ንኣብነት ማዓር ክንሰርሕ ከለናስ ባይ ፕሮዳክት ናቱ ማዓር ክስርሓልና ከሎ ንህቢ ክሰርሓልና ከሎስ ባይ ፕሮዳክት ናቱ ከዓ ኣሎ እቲ ካልኣዩ ድኾነ ማለት ሕጂ ከምኡ ክኸውን ይኽእል ስም ክመፅእ ይኽእል ዝና ክመፅእ ይኽእል ተፈላጥነት ክህልወካ ይኽእል ናትካ ዕላማ ግን እታ ኮሚትመንት ናትካ ግን ንሕልናኻ ንምዕጋብ ክትከውን ኣለዋ እቲ ባዕሉ ዝስዕብ ነገራት ቲፕ እዩ ከምዚ ናትካ ቀዳማይ ተራ ወይ ድማ ቀዳማይ ዕላማ ኣይኮነን ቲፕ እዩ ማለት ከምዚ ቲፕ ማለት ሲ መቕሱሽ ኣይትጨቃጨቀሉን ኢኻ ተመፀ ይምፃእ ተደይ መፀ ኣይምፃእ ጀስት እስኻ ግን ኣብ ውሽጥኻ ንዘሎ ነገር ክትዕግብ ኢልካ እንተደኣ ተበጊስካ ኮንካ ካብኡ ንላዕሊ ክሳይ የለን ዩኒቨርስ ባዕሉ ከዓ ናቱ መልሲ ኣለዎ ምሻሎ ፈጣሪ ናቱ ዝኾነ መልሲ ኣለዎ ነቲ ናትካ ውሽጥኻ ነቲ ናትካ ኮሚትመንት ርዩ ደምፅኦ እዚኣ ክብል ዝደሊ ሓፂረ ቴንክ ዩ ክብረት ሃበለይ ሰመይት ሓፍተይ ንምዝኽኻር ካበይ ሃገር ይኸይድ ኣና ተዓዘብቲ ክፈልጥ ኣብ ካናዳ እየ ዘለኹ ኣብ ካናዳ ሕጂ ማለት እዩ 7 ወርሒ ገይረ ኣለኹ ምናልባት ካልእ ግዜ ብዛዕባ ቮለንቲር እንተደኣ ተላዒሉ ኣስቢሕና እውን ክንዕልል ንኽእል ኢና ክንዕልል ኢና ኣራይ ኩሉ ዓለም ስለ ዘለዉ ኦኬ ኣለኹ ኣማን يغريتا يرجع خفتي اوكي حراي اوكي روز من البات توسخي ويزغون عيت دهرا لك خوين رئيتو نا كعلف لكم عضلات مهتسن بزي قطع مخنا مسغرام روز عندك يا سلام كم يمسيهم يحوت سلام كم يمسي لو معلتي نمجمرتا غزي دساتف دلهو نمجمرتا غزي وند سمعوا دلهو سو كم مجمرتا متن بطعمي تحقيسه نعهم مركبي وي ابوتاتي احواتي اب كمزي لك كمز عينت اغاطام سري يفلطني وي اغاطيمني يفلطني ስለዚህ ሕጅስ ዓብ ነገር እዩ ይሕዋትና ከምዚ ገይሮም ዝሰርሑ ከምዚ ገይሮም ሕብረተሰብናትና ኢምፓወርድ ገብሩ ገለስ ብጣዕሚ ተገሪመ ምሴ ክብለኩም ጥራይ ሄድ ይኽእል ሽሻያ ሓቢራትኒ እዚ ፕሮግራም ሊፍሌት ርኤስ እንታይ እዩ እዚ ገለ ምስ በልኳስ ከምዚ ለና ገሌላትኒ እሞ ክሳተፍ ዶ ገሌልያ ፀገም የለን ገሌላ ሎማዓልቲ እትያትኒ ሶ ሽሻይ ስለዚ እተወትንስ ብጣዕሚ ደመስግና ብጣዕሚ ተገሪመ ምሴ ከምዚ እንታሽ መሆማን ኮይነ መጀመርታይ ኮይኑ ኣብ ከምዚ ዓይነት ተሳቲፋ ይፈልጥኒ ክሳተፍ የድደሊ ብውልቀይናተይ ቮለንታሪ ኩሉ ግዜ ድሰርሕ ኣብታ ግዜ ዘላትኒ ሰዓድያት ሆን ፍርቂ ሰዓድያ ኩሉ ግዜ ድሳተፍ ንዓይ ቮለንታሪ ምስራሕ ዓብ ነገር እዩ ብዙሕ ዕድል ይኸፊትለይ ተሓጊሰ ደስ ኢልኒ ስለ ዝኸዶ ኦፕን ማይንድድ ኮይነ ብዙሕ ሓበሬታ እየ ድፈልጥ
like ኣብ ሂወተይ ንዓይ ዝጠቅም ድዩ ኣዴኤ እውን ብዛዕባ ንውላደይ ዝጠቅም ድዩ ንኩሉ ንሕብረተሰበይ ድዩ ንስድራ ቤተይ ድዩ ንኣሕዋተይ ድዩ ክምህረሉ ክምዕደሉ ነፍሰይ ክዕበሉ ዝኽእል ዕድላት ብዙሕ ዕድላት እዩ ኣጋጢምኒ ብምስራሕ ቮለንታሪ ማለት እዩ ንቮለንታሪ ክጅምር ከለኹ ኣነስ ከብል ኢለ ኣይኮንኩን ዝኾነ ከብል ኢለ ኣይኮን ካብ ገዛ ኮፍ ድብል ቋንቋ መትሓዚ ተኾነኒ ካብ ገዛ መውፂ ተኾነኒ ገለ ኢለ ጀሚረዮ ግን ኣብኡ ምስ ከድኩ ከም ሰብ በቃ ዓብ ነገር ኮይኑ ለኣእምሮይ ተኸፊቱ ተሓጊሰ ደስ ኢልኒ ስለ ዝኸዶስ ኣብ ስራሕ ሰሪሕካ ከማን ክንድኡ ኣይትመሃርን ኢኻ ምክንያቱ ስራሕ እንድሕር ከድካ እታ ዘድልየካ ጌርካ ሰሪሕካ ጥራሕካ ትመፅእ ኣብ ቮለንታሪ እንድሕር ከድካ ግን ካብ ብዙሕ ዓሌታት ካብ ብዙሕ ዜጋታት ብዙሕ ነገር ተማሂርካ ኢኻ ትመፅእ ብዓብኡ ኢኻ ዕግበት ናይ ኣእምሮ ዕግበት ናይ ሕልና ትረክብ ከምቲ ኣነ ክመፅእ ከለኹስ ከምዚ ናተይ ቮለንታሪ ዝነበሩ እዮም እንዳደገፉ እንዳብልዑ እንዳስተዩ ኣብዚ ደረጃ እዚ ኣብፂሖሙና ማለት እዩ ሰዓንኻ ወላ እንተዘይከኣልኩ ወላ ዓቕሚ እንተዘይብለይ ወላ ብካልእ ሕግዝ እንተዘይከኣልኩስ በታ ጉልበተይ በታ ዝኽእላ ነገር ሕጅስ ኩላትና ኣሕዋት ኩላትና ኤርትራውያን ተደጋጊፍና ክንከይድ ክንጓዓዝ ብሓንሳብሲ ዓብ ነገር እዩ ሰዓንኻ ከምዚ ሳፖርት ዝገብር ኢች ኣዘር ግሩፕ ብምርካብሲ ብጣዕሚ ተሓጊሰ ምሰይ ብጣዕሚ ተገሪመ ካባኹም ከዓ ብዙሕ ነገር ተማሂረ ኣብዛ ሰዓት ደይ ተኣክል ግዜ ማለት እዩ ሽልማት ብምውሳትኩም ኣቦናኻ እንቋ ሓጎሰና ናትኩም ዓወት ጥራሕ ኣይኮነን ናይ ኩሉ ህዝቢ እዩ ሓደ ኤርትራዊ ብሰናይ ነገር ክለዓል ከሎ እሱ ጥራሕ ዘይኮነ ሃገር ሙሉ ኢደ ፀውዕ ሃገር ሙሉ እዩ ብኡ ብሰናይ ነገር ዝለዓል ሶ ናትኩም ዓወት ጥራሕ ደይኮና ናይ ሕብረተሰብና ናይ ሃገርና ናይ ኩሉ ሓበሻ ዓወት እዩ ሶ እንቋ ሓጎሰኩም እንቋ ሓጎሰና ክብለኩም እየ ዝደሊ ያኔለ መጀመርያ እንቋዕ ደሓን መፃኺ ኣብ ግሩፕ ሮትሓትና ከምኡውን ንካልኦት ተዓዘብቲ በዚ ኣጋጣሚ ትከታተልዎ ወይ ኣብ ድጋሚ ትከታተልዎ ወይ ብካልእ ሰብ እንድሕር ትፈልጦ ኮንኩም ናብዚ መደብ ንክትመፁ እንቋዕ ደሓን መፃኹም እንድሕር ክትመፁ ደሊኹም ኩሉ ማዕፆ ናይ ማሕፀን ክፍት እዩ በዚ ኣጋጣሚ ብናይ ሎማዓንቲ ምሸት ብዘብሰናዮ መደብ ሎም ክነዓፁ ኢና ዝኾነ ዓይነት ሕቶ ወይ ርእቶ ወይ ከዓ ከም መደብ እዚ ክቐርብ ኣለዎ ንድሕር ትብሎ ኣለኩም ኮይኑ ኣይትቆጥቡ ሸር በልዎ መጀመርያ ቅድሚ ይኹን ናብ ኩሉ ሰብ ክበፅሕ ነቶም ዘይበፅሖም ከምኡውን ናብ ኮመንመንት ወይ ከዓ ናብ ናይ ፕራይቬት ኣብዚ ኮመንመንት ክንፅሕፈልኩም ኢና ቁፅሪ ቴሌፎን ናይ ዋትሳፕ ኣብኡ ፅሓፉልና ከምዚ ዓይነት ሕቶ ኣለና ወይ ከምዚ ዓይነት ሓሳብ ኣለና ከነቕርቦ ንደሊ ወይ ከዓ ከምዚ ክንሳተፍ ንደሊና ኢልኩም ክትሓቱ ትኽእሉ ኢኹም ዝኾነ ከዓ ማዕፀና ክፉት እዩ በዚ ኣጋጣሚ ንኩላትኩም ሰላም ምሸት ሰላም ቅነ ርሑስ 1 ዓመት ኣብ ዝመስለሉ ዓመት የረኽበና ንሓደ 2 ሰሙን ዝኸውን ወይ 3 ሰሙን ማሕፀን ካብ መደብ ከነቋርፅ ኢና ምናልባት ግን ድጋም ክትርእይዎ ትኽእሉ ኢኹም ክብረት ተሓበርና ሰላም ምሸት